ኣኣብ ዘለኹሞ ሰላምታና ይብጻሕኩም ክቡራትን ክቡራንን ተኸታተልቲ መደብ ሬድዮ ብርሃን፣ ከመይ ትቕንዩ? እንሆ ሎሚ እውን ካብቲ ብ97.5 ሜጋሄርዝ FM ባንድ ብመንገዲ ሬድዮ ሎራ ዝፍኖ መደባትና መደብ ሬድዮ ብርሃን ኣብ መዓልታዊ ህይወትና ዘገድሰና ኣርእስቲ ንዝድህስስ ትሕዝቶ ሒዝናልኩም መጺእና ኣለና። ቀንዲ ርእስቲ መደብና ስራሕ ኣብ ምድላይ ክማልኡ ዝግብኦም ሰነዳትን ቅድሚ ምድላዋትና እንታይ ክመስሉ ከም ዘለዎምን ዝድህስስ ክኸውን እዩ። ነዚ ትሕዝቶ እዚ ካብ ተመክሮኦምን ሞዮኦምን ከካፍሉና ተቐሪቦም ዘለዉ ተኽለ ተኽለማርያምን ፌቨን ኣስገዶምን ብሽምኩም እናመስገና፣ ናብ ናይ ሎሚ ትሕዝቶ መደብና ከይሰገርና ንመደብና በዛ ትስዕብ ደርፊ ክንፍልሞ። ናይ ሎሚ መደብና ብሰንኪ ስራሕ ኣኣብ ቦታና ኮይንና ኣብሰራ ተወልደ፣ ሳባ ገብረመስቀልን ኣነ ዓብዱ መሓመድ ዓንዱን ብቴሌፎን ኣወሃሂድናዮ ኣለና። ሰናይ ናይ ምክትታል ግዜ እናተመነና ናብታ ደርፊ ክነብለኩም። ሰለል፣ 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 ሰለል። ላሎና ለይ ወላሎና፣ ሎና ላለይ ወላሌና፣ ላሎ የላለይ ወላሌና፣ ምጋሬት መንሕለ። ትሙራ የፍቅር ስሜታ፣ ፈታይቼ ለሓምለ ስኔታ፣ ዕጨት ደለት ባቅለ ዲበ ኣፌታ፣ ግሲታ ነፍንጌ ኦማ ወቦታ፣ ዕቁብቱም በንእሸቶታ፣ ሎየ ላለይ ወላሌና፣ ምጋሬት መንሕለ መጊ። ጭጋራ መስል ጃርዲ ሙርተላ፣ ዞር ሰሓቀት ከዓይና ባዝሃራ፣ ከምሽታ ተመስል ሻራ ኣስመራ፣ ለከናፍረ መስል ተመር ከሰላ፣ ንዕንታ ተሸሪቀት ኑር ወሰላ፣ ኣሎ የላለይ ወላሌና፣ ምጋሬት መንሕለ መጊ። መሳከታ ዲብረሰ ሰቀታ ወኡማ ዓመለ ወደታ ዓሲድ ጌሰትካ ተሓረታ ስተርሊን መስል መርወት ብሶታ ዓሲድ ጌሰትካ ተሓረታ ስተርሊን መስል መርወት ብሶታ ዕድማነ ከም ቅሮረ ሰብረታ እተ ሮዘና ሰትግባ ሕዞታ ምቃሬት መንሕለ ምግ። ሰለል፣ ሰለል፣ ሰለል። ኣዋልድ ተሰኒ ክንሓኒ ተዓየና እሽተይቲ በላኒ ምነተዓየን ሑክን ኣነታውያን ምን ሼክ ዛይድ ሕጃበት በሳኒ ሼክ ዛይድ ባስዒት ነደኒ ባስዒት ዝካኑን ዓስበኒ ቴላ ቀሚሽ ገላ ኸይተኒ መጋሬት በርዕለ መጊ። ሰይድና ተሓሰባ ክታቡ ምን እሳት ባትተኬ ዓዛቡ እንተ ፈዝ ዜጋን ሓቀን ዕንታቱ ምን ትትላከ ሰምዓካ ቅብላቱ እንተ ፈዝ ዜጋን ሓቀን ዕንታቱ ምን ትትላከ ሰምዓካ ቅብላቱ ሕላየ መሳርፉ ስጋቡ ምን ኢቶም ነግለ ሬኩም ሽባቱ እለ ዓቢ ዓለቡ ሳትያቱ መጋሬት መንዕለ በጊ። ላሎና ወላሎና ላሎ የላለይ ወላሌ ላሎ የላለይ ወላሌና መጋሬት መንዕለ በጊ። ሰለል፣ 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 ሰለል። ወወ። ሕለት ሱዳን ሕለት ዓሲድ በክሪ ማለም ሰይሬኮ ክዲ ፍቅሪ ስዒኮ ያሬኮ ብኪ ይሬኪን እንትባብኪ ደባኪ ሰዓምክዋ ነሰለ ጀዝመትኪ ኢቶፍተዋ ዕዝበና መንፍቲ መጋሬ መንዕለመኪ። ኣዋልድ እንደሰኒ ቅንዓኒ ተዓየና ዓበይቲ በላኒ ምን ተዓየን ሑክን ኣነ ዳውያኒ ምን ሼክ ዛይድ ብሕጃበት መዛኒ እበተቡስ ማይ ውዑይ ነዛኒ ኣብ ነተክለ ወብሓርባታ ታዝባኒ ልብየን ኣዳም ማይ ብሩድ ርዳኒ ፈታይ ቸጻብታ ክበት መዛኒ መጋሬት መንዕለ በኪ። ኣዋልድ ዝበጣሃ ከበሮ እላተላ ናይ ፈርሓት ከበሮ ወላድ ዓድነሳ ክትባኖ በዝሮ ፋቱ ፍቱ የገላሕት ዘዝበሮ ሰበብ ክሎት ኩልኩም ይተትመረሮ የላለዩ ወላ መጋሬት መንዕለ በኪ። ነቲ መዲብናዮ ዘለና ኣርእስቲ፣ ኣብ ሳራ ተወልደ ብሕጽር ዝበለ ከተቕርበልና ምስኣ ዕላል ኣለና። ኣብ ሳራ ከመይ ትቕኒ? ኣብ ዙም ተቕርብዎ ዘለኹም ኣርእስትታት ኣዝዩ ኣገዳሲ እዩ። ተኸታተልትና ከም ድላዮም ኣብ ዩትዩብ ክረኽብዎን ኣብ ዝኾነ ግዜ ክጥቀሙሉን ምእንቲ፣ ሎሚ እውን ካብቲ ተዳልዎ መደባት፣ ኣብ ምድላይ ስራሕን ቅድሚ ስራሕ ዘሎ፣ ቃለ መጠየቕን፣ እንታይ ክነዳሉ ኣለና፣ እንታይ ክንፈልጥ ኣለና፣ ከመይ ጌርና ስራሕ ንደሊ ዝብል ሕቶታትን ካልእን ዝሓዘ ክኸውን እየ ዝጽበ። ኦኬ። ሕራይ ዓብዳት ሓወይ፣ መጀመርታ ንሰማዕቲ ሰላም ክብል፣ ከምቲ ኣቐዲምኩም ንስኹም ሰላምታ ዝጀመርኩም፣ ዝኸበርኩም ተኸታተልቲ መደባት ሬድዮ ብርሃን ብ97.5 ሜጋሄርዝ PSM ባንድ ካብ ከተማ ዙሪክ ስዊዘርላንድ ዝፍኖ ብመንገዲ ሬድዮ ሎራ ማለት እዩ ዝፍኖ መደባት ሬድዮ ብርሃን ኢኹም ኣብ ምክትታል ትርከቡ ዘለኹም። ከምዚ ኣቐድም ኣቢሎም ዓብዱን ሳባን ዝበልዎ ንሎሚ ክኸውን ሓሪናዮ ዘለና ወይ ከዓ መሪፅናዮ ዘለና ኣርእስቲ ብዛዕባ ምድላይ ስራሕን ብዛዕባ ናይ ስራሕ ቃለ መጠየቕ ወይ ከዓ ዝርርብ ክህልወና እንከሎ፣ ክህልወና ዝግብኦ ምድላዋትን ዝምልከት እዩ ነይሩ። እቲ ቀንዲ ነዚ መደብ እዚ ክንገብር ዝደፋፍኣና ወይ ከዓ ዘበገሰና እንታይ እዩ? ከምቲ ኣብ ዝሓለፈ እውን ዝገለፅናዮ፣ እዚ ኤሪዙም ዝበሃል ምሸት ምሸት ሰንበት ሰንበት ኩሉ ግዜ ኣብ ሰሙን ሓንሳብ እንገብሮ ርክብ፣ እቶም ኣብዚ ዓዲ ምስ ኣተና ዘጋጥሙና ብድሆታት ብኸመይ ንፍትሓዮም? ብዙሕ ዘይንፈልጦ ነገራት ኣለና። ኣብ በበይኑ ዓለም ኢና ዘለና። እቲ ንሕና ናትና ኩነታትን ኣብ ዘሎ ኩነታትን በበይኑ እዩ። ብኩሉ መዳይ ማለት እዩ። ብማሕበራዊ ህይወት ይኹን፣ በቲ ናይ ትምህርቲ ደረጃ ይኹን፣ ብቋንቋ ይኹን፣ ብክሊማ ይኹን፣ በቲ ሕብረተሰብ ይኹን፣ ኩሉ ሓድሽ ስለ ዝኾነ ንዓና፣ ኩሉ በዳሂ ስለ ዝኾነ፣ ነዚ ኣብ ስደት ዘጋጥም ብድሆታት ከመይ ጌርና ሰጊርና ዕዉታት ክንከውን ንኽእል ዝብል እዩ እቲ ቀንዲ ዕላማ። እዚ ኣርእስቲ እዚ ንምንታይ እዩ ተመሪጹ ንዝብል እንድሕር ኮይኑ፣ ብዙሕ ግዜ ንሕና መብዛሕትና እንድሕር ሰሚዕካ ስራሕ የለን፣ ስራሕ ኣይርከብን እዩ ኢና ንብል። ግን ናይ ብሓቂ ዲና ስራሕ ዘይንረክብ ወይስ እቲ ኣደላልያ ኢና ዘይፈለጥናዮ? ብኸመይ መንገዲ ኢና ስራሕ ክንረክብ ንኽእል? እዚ ፎርም መሊእኻ ምስዳድ ጥራሕ እኹል ድዩ ወይስ ካልእ ኔትወርክ ፈጢርካ ብሰባት ቫይታሚን በ ዝብልዎ እዞም ዓዲ ማለት እዩ ጌርካ እውን ክትረክብ ትኽእል ኢኻ? እቲ ቫይታሚን በ ዝበሃል ንጎኒ ገዲፍና ግን ወግዓዊ ዝኾነ ናይ ስራሕ ምድላይ ኣበይ ኢኻ ትደሊ፣ እንታይ ኢኻ ክትገብር ዘለካ፣ እንታይ እንታይ እዮም እቶም ዘድልዩኻ? እዚ CV ንብሎ ንሕና ወይ ከዓ እዚ ሌቨንስላውፍ ዝብልዎ ብዛ ዓዲ ማለት እዩ። ካብ ድሕረ ባይታኻ ጀሚሩ ኩሉ ዝገልጽ ሓበሬታታት ከም ዘድልየካ ተኽለ ኣብኡ ድሓር ክጠቕሶ እዩ ጽቡቕ ገይሩ። ተመክሮ ወይ ከዓ ሰርቲፊኬት ክትሕተት ከለኻ እንተ ደኣ ነቦኻ ሓረስታይ ኮይንካ ትሕግዞ ነይርካ ዋጋ ኣለዎ ኣብዚ ዓዲ እዩ ዝብል። ሓረስታይ ከም ዝነበርካ ክትገልጾ ኣለካ ኣብኡ። ንሕና ግን ኣይንገልጾን ኢና። ጀርዲን እንድሕር ትሰርሕ ነይርካ ኣብዚ ዓዲ ዓቢ ሞያ እዩ። ንሕና ግን ኣይርድኣናን እዩ ከምኡ ከም ዝኾነ። ሕጂ ሒዝናዮም ክንከይድ ዝግብኣና ወረቓቕቲ እንታይ እዮም? ንኣብነት ዝርርብ ክህልወና ከሎ ብኸመይ ኢና ክንምልስ ዘለና? ዓይኒ ዓይኑ ዲና ነቲ ሰብ ክንጥምቶ ዘለና? ከነልዕሎም ዝግብኣና ሕቶታት እንታይ እዮም? ኣብቲ ስራሕ ስለምንታይ ነዚ ስራሕና ተገዲስካሉ ኢሎም ክሓቱኻ እንከለዉ ንዓኣቶም ብኸመይ ጌርካ ኢኻ ናይ ብሓቂ ተገዲስካ ከም ዘለኻ ብዛዕባ ስርሖም ከተርእዮም ትኽእል። እንታይ ኢኻ ክትሰርሕ ክብሉኻ ከለዉ ዝኾነ ወላ ሓንቲ ዝኾነ ዝሃብኩምኒ ዲኻ ክትብል ዘለካ ወይስ እቲ ናትካ ዝንባለ፣ እቲ ናትካ ድሌት፣ እቲ ናትካ ኢንተረስት ወይ ከዓ ከድምዓሉ ይኽእል እየ ትብሎ ነገራት ብንጹር ኢኻ ክትነግሮም ዘለካ ዝብል ከየንውሓልካ ምእንቲ ከምዚ ዝበለ ሰፊሕ ዝኾነ ነጥብታት ኢና ክንዘራረበሉ መሪጽና። ኣዝዩ ከዓ ኣገዳሲ ነይሩ። ካብ ኣከዳድናና ጀሚርና፣ ካብ ኣጠማምታና ጀሚርና፣ ካብ ሰላምታ ኣባህላና፣ ፍሕሽውነት ናይ ገጽና፣ ስራሕ ደሊኻ እንዳኸድካ ገጽካ ኣሲርካ እንድሕር ከይድካ እቶም ሰባት ሓደ ቀዳማይ ኣብ ሕቶ ምልክት ዘእትውዎ እዩ። ክትዛረቦም ከለኻ ድንን ድንን እንዳበልካ ትዛረብ ተኾንካ ሰልፍ ኮንፊደንስ ዝበሃል የብልካን፣ ኣብ ርእስኻ ኣሎ የለን ዝብል ነገራት ከምዚታት ነጥብታት ኢና ኣልዒልና ተዘራሪብና ነርና ማለት እዩ። ጽቡቕ ኣርእስቲ እዩ፣ ኣገዳሲ ኣርእስቲ እዩ። ምናልባት ከም ሕቶ ተላዒላ ክትከውን ተስፋ ገብር። ሞያ ዘይብሉ፣ ንበል ንኣብነት ዝሓዞ ሰርቲፊኬት ዘይብሉ ክኸውን ይኽእል። ኣብ ዓዲ እንከሎ ኣተኪሩ ዝሰርሓሉ ወይ ብትምህርቲ ዝቐሰሞ ዘይብሉ እንተኮይኑ እንታይ ክገብር ዘለዎ ኣብኡ ኣልዒልኩሞ ዶ ትኾኑ? ኣብኡ ተላዒሉ ኣሎ እንዲ ምልዓል ግን እንታይ እዩ ብዙሕ ግዜ እንተ ደኣ ዋላ እንተኾነ ኣብዚ ዓዲ ሞያ ነቲ ብተመክሮ ንኣብነት ክሰርሓሉ እንድሕር ነርካ ኮይንካ፣ ኣብ ዓዲ እንድሕር ትሰርሓሉ ነርካ ኮይንካ፣ ብኡኡ በቲ ሒዝካዮ ዝመጻኻ ናይ ተመክሮ ባህሊ ወይ ከዓ ናይ ተመክሮ ድሕረ ባይታ ክትመሃረሉ ትኽእል ባይታ ምድላይ መጀመርታ። እንድሕር ናይ ትምህርቲ ዕድል ዘይረኺብካዮ ከዓኒ ሞያ ክትረክብ እንድሕር ዘይክኢልካ ከዓኒ በቲ ዘለካ ተመክሮ ናይ ክንዲ ዝዓመት ተመክሮ ሰሪሐሉ እየ ኣነ። ንኣብነት ሕጂ እንተ ደኣ እስኻሲ ጋርትነር እንድሕር ነርካ ወይ ከዓ ናይ ምቁራፅ ጀራዲን ድዩ ገለ ትሰርሕ እንድሕር ነርካ ኮይንካ ክንዲ ዝዓመታት ሰሪሐሉ እየ ኢልካ እንተ ደኣ ኣብቲ ሌቨንስላውፍ ናትካ ፅሒፍካዮ ንሶም ከዓ በቲ ዘለካ ናይ ስራሕ ተመክሮ ሪኦም የእትውካ እሞ እቲ ኣድማዕነትካ ከዓ ብኡ መንፅር ክልካዕ ይኽእል ወይ ከዓ ክረአ ይኽእል እዮም እዩ ዝብል። ሓግዘኒ ኣየይ ሓግዘኒ፣ ሓግዘኒ እባ ኣየ ሓግዘኒ፣ ሓግዘኒ እባ ኣነ ካብ ዝኽእሎ ንዓይ መሓሽኒ። ስተርዮ ከውልዮ እናበልካ ኣይተሸግረኒ። ኣፍቃሪቴ ኣፍቃሪቴ ሓግዘኒ፣ ሓግዘኒ ኣየይ ሓግዘኒ፣ ሓግዘኒ እባ ኣየ ሓግዘኒ፣ ሓግዘኒ እባ ኣነ እንተዝኽእሎ ንዓይ መሓሸኒ። ስተርዮ ከውልዮ እናበልካ ኣይተሸግረኒ። ኣፍቃሪቴ ኣፍቃሪቴ ሓግዘኒ። ይፍለጥ እንዶ ዓለም ዓለሙ ብኣና ዶ ሎሚ ተፈሊሙ፣ ልብታትና ፍቕሪ እናጨንጉዐ ክነብር ሓሚሙ። ኣይፋልካን ጽቡቕ ኣይተሃቦም እዝኒ ንዓይ ሓግዘኒ። ኣየየየየ። ሰባት ከይፈልጡና ወረና ከይዝርጋሕ ተኾይኑ ሓሳብካ ኣይተርፍኒ ጽባሕ። ንምንታይ ንሕባእ ሸናዕ ዘየምላሉ ናትና ጥራይ ንግበር። ኣያይ ናቶም እንድሕሉ፣ ኣይ ናቶም እንድሕሉ፣ ኣይ ናቶም እንድሕሉ። ኣይተሸግረኒ ኣፍቃሪቴ ኣፍቃሪቴ ሓግዘኒ። ይፍለጥ እንዶ ዓለም ዓለም ብኣና ዶ ሎሚ ተፈሊሙ ልብታትና ፍቕሪ እናጨንጎዐ ክነብር ሓሚሙ። ኣይፋልካን ጽቡቕ ኣይትሃቦም እዝኒ ንዓይ ሓግዘኒ። ኣያያያያያይ፣ ኣያያያያይ፣ ኣያያያያይ። ሰባት ከይፈልጡና ወረና ከይዝርጋሕ ተኾይኑ ሓሳብካ ኣይተርፍኒ ጽባሕ። ንምንታይ ንሕባእ ሸናሕ ዘይንብለሉ ናትና ጥራይ ንግበር። ኣያይ ናቶም እንድዕሉ ኣይ ናቶም እንድዕሉ ኣያይ ናቶም እንድዕሉ። ልበይ ናባኻ እናበለ ኣይክእልን ተኸውየ ቅረብ ቅረብ በለኒ ንሎሚ ኹን ሓግዘኒ። ኣንታ መኽሰብ ዓለም ሕራይ በለኒ ኣይክእሎኒ ኣነስ ከይትሕመኒ። ሕማማ ከምቲ ትምነዮ ኩነላ ናይ ሰብ ረስዓዮ። ሕማመይ ከምቲ ዝምነዮ ኩነለይ ናይ ሰብ ረስዓዮ። ሓፈሻዊ፣ እቲ ስራሕ ክንደሊ ከለና ምናልባት መጀመርያ ሓደ ቅሩብ ዝኾነ፣ ከምዚ ሓረስታይ ክወፍር ከሎ ኩሉ ንብረቱ ቀራሪቡ ዝጽበ ሒዝና ክንቅረብ ዘለና። ንሕና ከዓ እቲ ሓደ ሌበንስላውፍ እዩ፣ ኩላትና ንፈልጦ ኢና ማለት እዩ። ሲቪ፣ ኣብኡ ናትና ድሕረ ባይታ፣ ናይ ትምህርቲ፣ ናይ ተመክሮና፣ ዘለና ክእለታት፣ ናይ ኮምፒውተር ድዩ፣ ወይ ካልእ፣ ብሓፈሻ ብቀደም ተኸተል ብዓመተ ምህረት ከዓ ካብቲ ዝደሓረ ብቅድሚት እንዳምፃና እቲ ወይ እቲ ዝለዓለ ትምህርቲ ወይ እቲ ድሒርና ናይ መጨረሽታ ሰሪሕናዮ ዝነበርና ብቅድሚት እንዳምፃና፣ እንታይ ሽሙ ንገብር ማለት እዩ፣ ነዳልዎ። ምናልባት ኩላትኩም I think ሲቪ ሬዲ ጌርኩም ከም ዘለኹም ይርዳእኒ። ብዙሕ፣ ኣብኡ ፀቂጠ ክዛረብ የብለይን መስለኒ። እንተዘይኮይኑ ኣብቲ ዳሕራይ ዲስካስ ንገብሮ እውን ናተይ ሌበንስላውፍ ወይ ካልእ ዘቕረብ ከሎ ክንሪኦ ንኽእል ኢና። ምናልባት ከም ነጥቢ ብፍላይ ሓደሽቲ ዝደልዩ ስራሕ እንተኮይኖም እቲ ፅቡቅ ኳሊቲ ክህልዎ ኣለዎ እቲ ናትና ሲቪ። እንታይ ማለት እየ? ሓደ ስእልና ብጣዕሚ ኣነ ካብ ናተይ ተመክሮ ዝገበርክዎ ንኣብነት መጀመርያ ክሓትት ከለኹ ስራሕ፣ እቲ ሓንቲ ሓላፊት ናይ ካንቶን ነይራ። እታ ስእልስ ደጋጊማ መለኒ፣ ፍሽኽ ኢልካ፣ ፍሽኽ ኢልካ ተሰኣል፣ ፅውግ ኢለ ሰኣል ማለት ፅውግ ክብል ከለኹስ ኖርማል ኣፈይ ሓቲመ ገለ ቁሩብ ፍሽኽ ኢልካ፣ ገለ ትብለኒ። ደጋጊማ እቲ ኣንታ ሽሙ ኣሪማታ ማለት እዩ። ኣብ መወዳእታ ክሳብ እታ ፅቡቅ ስእሊ ክሳብ ናታ ዝነበረ ናይ ሲቪ ስእሊ ሰይዳትለይ። እንታይ ንክብል ኢለ፣ ናትና ኢምፕሬሽን እቲ ትሕዝቶ ጥራይ ዘይኮነስ ዋላ እቲ ኣቀራርባ እቲ ሲቪ እውን ናትና መጀመርያ ኢምፕሬስ ክገብሮም ስለ ዘለዎ ነቶም ዝርእይዎ ኣካላት፣ ኣገዳሲ እዩ። ካልእ ኩሉ ግዜ ኣፕዴት ክንገብሮ ኣለና ማለት፣ ዓሚ ዘዳለኻዮ ሲቪ ሎም ዓመት ብድሕሪኡ ተማሂርካ ክትከውን ትኽእል፣ ዶች ኮርስ ድዩ ወይ ካልእ ነገራት ኩሉ ግዜ ኣፕዴት ክትገብሮ ኣለካ። ሬዲ ክኸውን ኣለዎ ማለት እዩ። ንዝኾነ ስራሕ ሽዑ ቀልጢፍካ ክተመልክት። እዚ ኩሉ ከዓ ኣብ ኮምፒውተርና ኣብ ሓደ ፎልደር ኣብ ሓደ USB ድዩ ኣብ ፍላሽ ገለ ፅቡቅ ሒዝናዮ፣ ብወርድ ይኹን ብPDF ኣዳሊናዮ፣ ክንፀንሕ ከዓ ኩሉ ግዜ ፅቡቅ እዩ። ካልእ ዘድልየና ኩሉ ግዜ እቲ ቤቨርቡንግስሽራይበን ዝብሎ ወይ ናይ ሞቲቬሽን ናትካ፣ ንምንታይ ኢኻ እቲ ስራሕ ትደልዮ ዘለኻ፣ እንታይ ንዓኻ ኣገዲስካ እቲ ስራሕ፣ ብደብዳቤ መልክዕ ሕፅር ብዝበለ እቲ ሌበንስላውፍ እቲ ዝርዝራዊ ማለት እዩ። እቲ ቤቨርቡንግስሽራይበን ናትካ ግን ብዝተኻእለ መጠን ካብ ሓደ ፔጅ ዘይበዝሕ ወይ ፍርቂ ፔጅ ክኸውን ይኽእል ከም ኩነታቱ፣ ግን፣ ዝያዳ ቀንዲ እንታይ እዩ ነቲ ስራሕ ክተመልክት ዝገብረካ ዘሎ፣ እንታይ እዩ እቲ ቀንዲ ናትካ ሞቲቬሽን ወይ ናትካ ተገዳስነት ኣብቲ ስራሕ እንታይ ኢኻ? ንኣብነት ፍሌገ እንተኮይኑ ኣብ ፍሌገ እንታይ ሰብ ክትሕግዝ፣ ምስ ሰባት ክትሰርሕ፣ ፅጉማት ክትሕግዝ ደስ ስለ ዝብለካ ድዩ ማለት ዝኾነ ክስሕብ ዝኽእል ናትካ ሞቲቬሽን ክትፅሕፈሉ ኣለካ ማለት እዩ። ካልእ ዘድልየና ዞይግኒስተ ዝበሃል ሓፈሻዊ ናይ ስራሕ ይኹን ናይ ቋንቋ ዲፕሎም ዘለና ዝኾነ ዓይነት እቲ ደረጃ ማለት እዩ። A2 ድዩ B1 B2 ከከምቲ ኩነታቱ። ከምኡ ከዓ ሰርቲፊኬት ናይ ትምህርቲ ዘለና ይዕበ ይንኣስ ክንፅሕፎ ኣለና። ባይዘወይ ኣብቲ ሌበንስላውፍ ብዙሕ ግዜ ከም ነጥቢ ክጠቕሳ ዝደሊ ኣብ ዓድና ንገብሮ ዝነበርና ብዙሕ ወግዓዊ ዘይኮነ ስራሓት ኣብ ትካል ስለ ዘይተቆፀርና ከም ስራሕ ኣይንፅሕፎን ኢና። ግን ዋላ ስድራኻ ትሕግዝ ተነይርካ ኣብ ሓደ ትካል ኣብ ሓደ ዋላ ኣብ ሕርሻ ዋላ ኣብ ጀርዲን ይኹን ክንፅሕፎ ኣብ ናትና ሌበንስላውፍ ኣገዳሲ እዩ። ኣብቶም ቀፂለ እንታይ ኣብቶም ረቋሒታት እንታይ ኢኻ ስራሕ ክትደሊ ከለኻ ክተእትዎም ዘለካ ኣብ ግምት ረቋሒታት እንታይ እዮም? ሓደ ኣውስቢልዱን እቲ ናትካ ሞያ ወይ ዘለካ ወረቐት ማለት እዩ። እንታይ ብስኻ ብሜካኒክ ዲኻ ብፍሌገ ዲኻ ብዝተፈላለየ እቲ ናትካ ኣውስቢልዱን ሓደ ግምት ክኣቱ ዘለዎ እዩ ማለት እዩ። ካልኣይ ተመክሮ፣ እንታይ ተመክሮ እዩ ዘለካ ኣብ ዓዲ ይኹን ኣብ ስደት ኣብ መንገዲ ኣብ ሊብያ ኣብ ሱዳን ኣብ ሓፈሻዊ ዘለካ ተመክሮ ወግዓዊ ስራሕ ይኹን ዋላ ዘይወግዓዊ። ዘይወግዓዊ ክብል ከለኹ ንኣብነት እንዳ ቀምቃማይ ስቕ ኢልካ ምስ ዓርክኻ ትሰርሕ ተነይርካ ተመክሮ እዩ። ግድን ዓቢ ትካል ክኸውን የብሉን። ከም ሳልሳይ ነጥቢ ኢለ ዝጠቕሶ እቲ ናትካ ድሌት ማለት እዩ። እቲ ናትካ ኢንተረስት፣ እቲ ናትካ ድሌት እንታይ እዩ ናትካ ኢንተረስት እዩ። ምክንያቱ ንሕና ብዙሕ ግዜ እንድዒ ብፐርሰናል ክሪኦ ከለኹ እቲ ኢንተረስት ናትና እቲ ድሌት ናትና ዳርጋ ንርስዖ ኢና። ኩሉ ግዜ ብናይ ዓድናስ መብዛሕትኡ ግዜ እንታይ እዩ ዘዋፃኒ ዝያዳ ኣታዊ ዘለዎ እንታይ እዩ ገለ ትብል እምበር እቲ ናትካ ድሌት ውሽጣዊ ዕግበት ዝበካ ንነዊሕ ኣይትጥምትን ኢኻ ዝበዝሕ ሰብ ማለት እየ። ኩሉ ሓደ ኣይኮነን። ስለዚ እቲ ናትና ድሌት እውን ኣብ ግምት ክነእትዎ፣ ምክንያቱ ናይ ነዊሕ ክንሓስብ ከለና እቲ ናትና ድሌት ኣገዳሲ እዩ። ከም ራብዓይ ነጥቢ ተቐሚጡ ዘሎ ማለት እዩ ቋንቋ፣ ንኣብነት ኣብዚ ዘለና መስለኒ መብዛሕትና ካብ ዶች ወገን ኢና ንኸውን። እቲ ዶች ናትካ ናይ ቤት ትምህርቲ ዘለኻዮ ድዩ ናይ ጎተ ድዩ ወይ ናይ ቴልክ ዝተፈላለየ ትካላት እንድሕር ናቱ ፈተና ብፍላይ ጌርካ ፅቡቅ፣ ንሱ እውን ኣገዳሲ እዩ። ቀፂሉ ከም ሓምሻይ ነጥቢ ኣቐሚጠዮ ዘለኹ እቲ ኣርባይትስማርክት ዝበሃል ወይ ከዓ ኣብቲ ዓዲ ዘሎ ኩነታት። ንኣብነት ኣብ በዓል ፍሌገ ብዙሕ ግዜ ደግሞ ኣለኹ፣ ምክንያቱ ብዙሕ ሰብ ቦታ ስለ ዘለዎ ዝቕበልሉ ዘለዉ እዋን እዩ ማለት እዩ። ዝኾነ ሰብ ዋላ ቁሩብ ዓቕሚ ዘለዎ ናይ ቋንቋ ድዩ ገለ ቀልጢፎም ይቕበልዎ። ኣብ ገሊኡ ቤሩፍ ንኣብነት ናይ IT ወይ ኢንፎርማቲክ ቤሩፍ ብጣዕሚ ዝድለየሉ ዘሎ እዋን እዩ። ከምኡ ዓቕሚ ወይ ድሌት ዘለዎ ወይ ከምኡ ተገዳስነት ዘለዎ ሰብ ማለት እዩ። እንታይ ማለት እዩ? ክትመዝኖ ኣለካ እቲ ኣብ ዕዳጋ ከመይ እዩ ዘሎ እቲ ናይ ስራሕ ባይታ ማለት እዩ። እንታይ ኣበይ እንተተኮርኩ፣ ምክንያቱ ንሕጂ ጥራይ ዘይኮነስ ወላ ንመፃኢ ንዝቕፅል ዘሎ 10 20 ዓመት ኣበየናይ ዓውዲ እንተነጠፍኩ እዩ ተመራፂ ዝኸውን፣ እቲ ስራሕ ዘተኣማምን ክሰርሓሉ ዝኽእል ኢልካ ክትሓስብ ፅቡቕ እዩ። ከም ቀፂሉ ዝሪኦ ነጥቢ ኣታዊ ማለት እቲ ደሞዝ ማለት እየ። እቲ ደሞዝ እውን ሓደ ረቋሒ እዩ። ምክንያቱ ብፍላይ ምስ ትምህርቲ ክነተሓሕዞ ከለና 2 3 ዓመት ተማሂርካ ሓደ ኣውስቢልዱን ጌርካ ዝሓሸ ደሞዝ ክትረክብ ድዩ ዝሓይሽ ወይስ ትኺልካ ኣብ ስራሕ ኣቲኻ ብትሕት ዝበለ ደሞዝ ንነዊሕ ዓመታት ኣድካምን ትሑት ክፍሊት ዘለዎን ክትሰርሕ፣ እዚ እውን ኣብ ግምት ክተእትዎ ዘለካ እዩ ማለት እዩ። ከም ምርጫ ሓፈሻዊ ከም ረቋሒ ክተእትዎ ዘለካ። እቲ ስራሕ ታይል ኦደር ፎልሳይት ኢለ ዘለኹ ብትርፊ ማለት ውሑድ ፐርሰንት ድዩ ሙሉእ ፐርሰንት ዲኻ ክትሰርሓሉ ትኽእል፣ እቲ ሽቴለ ትደልዮ ዘለኻ ንስኻ ንሱ እውን ኣብ ግምት። ምክንያቱ ሓንቲ ኣደ እንተኮይና ንኣብነት ቆልዑ ዘለዋ ምናልባት ትሕት ዝበለ ፐርሰንት ክትሰርሕ ትኽእል ትኸውን ምስቲ ኩነታት። ስለዚ እዚ እውን ኣብ ግምት ክኣቱ ኣለዎ ማለት እዩ። ከም መወዳእታ ነጥቢ እቲ ናይ ነዊሕ ናይ ሓፂር መደብካ ማለት ብዙሕ ግዜ እቲ ናይ ሓፂር እንታይ ንምንታይ እዚ ከም ነጥቢ ከም ረቋሒ እትዮ ብዙሕ ግዜ እቲ ናይ ሓፂር ገምጋም ክበሃል ከሎ ምስቲ ዘለና ግዜያዊ ሽግር ናይ ስድራ ክንሕግዞም ዘለና ድዩ፣ ንባዕሉ እውን እቲ ትፅቢት መፂኻ ቀልጢፍካ ገንዘብ ክትሕዝ ቀልጢፍካ ገለ ነገር ክትገብር ክትዓቢ ገለ ስለ ትደሊ ቀልጢፍካ ናይ ስራሕ ምእታው ቀልጢፍካ ናብ ስራሕ ምውፋር ኢኻ ትመርፅ ማለት መብዛሕትኡ ሰብ ከምኡ እዩ ዝመርፅ። ግን ኣብ ነዊሕ ክትሪኦ ከለኻ ምልስ ኢልካ ግን ምናልባት ንገለ ዓመታት ተፀሚምካ ናይ ነዊሕ ጠሚትካ ማለት እዩ። 5 ዓመት 4 ዓመት ተፀሚመ 20 30 ዓመት ዝቕፅል ዘሎ ዝሓሸ ስራሕ እንተሰራሕኩ ዶ ሓይሽ ኢልካ እዚ እውን ከም ፅቡቅ ጌርካ ክትሓስበሉ ዘለካ ረቋሒ ኮይኑ ይስምዓኒ። ስለዚ ነዞም ረቋሒታት እዚኦም ካልእ ረቋሒታት እውን ፐርሰናል እቲ ሰብ ናቱ ምናልባት ናይ ዕድመ ክኸውን ይኽእል፣ ወዲ 20 ዓመት ዝመርፆ ምርጫን ወዲ 40 ዓመት ዝመርፆ ምርጫን ሓደ ኣይኮነን። ኣብኡ እውን ኣይፀሓፍኮን ኣብዚ፣ ግን ቀንዲ ረቋሒ ኣይኮነን። ግን ረቋሒታት ፐርሰናል እውን ከም ኩነታቱ ረቋሒታት ክህልወካ ይኽእል እዩ። ናይ ስድራ ኩነታት፣ ሲንግል ዲኻ፣ በዓል ሓዳር ዲኻ፣ እንታይ እዚታት ኩሉ ግምት ኣትዩ፣ ግን ኣብቲ መወዳእታ እንታይ ኢና ንመፅእ? ኣብቲ ውሳኔ ማለት እዩ። እቲ ውሳኔ ከዓ ብዙሕ ኣማራፂታት ክህሉ ይኽእል እዩ። ካብ ሽኑፐር ጀሚረ ፅሒፈ ኣለኹ። ምናልባት ገለ ሓደሽቲ ተለዉ ኢለ ምናልባት ሽኑፐር ዘይፈልጦ ዘሎ ይመስለንን፣ ግን ንኣብነት ርግፀኛ እንተኮይንካ እንታይ ሞያኻ ክትሰርሕ ወይ ክትምሃር ክትሓስብ እውን ክትህሉ ትኽእል ኢኻ። ዋላ ንስራሕ እንተኮይኑ እውን ክትፍትኖ ሽኑፐር ፅቡቅ እዩ። ብድሕሪኡ ብዙሕ ሰብ ዓቕሊ ዘይገብረሉ ፕራክቲኩም ክንዚ ዓመት ብነፃ ገለ ዝበሃል እውን ምናልባት ንተመክሮ ኩሉ ሰብ ብፕራክቲኩም ዋላ ኣብዚ ዓዲ ትሪኦም ኢኻ፣ ክሳብ ባችለር ማስተርስ ሒዞም እውን ሓደ ዓመት ፕራክቲኩም ገብሩ ትሪኦም ኢኻ ማለት እዩ። ብዙሕ ግዜ ብስራሕና መፂኦም ኣለዉ። ሕጂ ግራጅዌትስ ሓደ ዓመት ገሊኦም እውን ልዕሊኡ ፕራክቲኩም ይገብሩ ማለት እዩ። ስለዚ ፕራክቲኩም ከምዚ ንዓና ጥራሕ ስለ ስደተኛታት ዝኾና ዝግበር ዘይኮነስ ሓፈሻዊ ዋላ እቶም ደቂ ዓዲ ከም ኣብቲ ሲስተም ሲ ዘሎ እዩ። ፕራክቲኩም ብብዝሒ ኩሉ ሰብ ፕራክቲኩም እዩ። ሞያ ክቅይር ከሎ ሓድሽ ሞያ እንተኮይኑ ኣብ ትምህርቲ ፀኒሑ ስራሕ ክዋፈር ከሎ እዚታት እውን ኣብ ግምት ክተእትዎ ኣብኡ ተመርኪስካ እውን ሓደ ብዙሕ ሰብ እውን ይኸይድ እዩ። ብሼፍቲግ እውን ዝበሃል ኣሎ። እንታይ ማለት እዩ? ሙሉእ ማለት ቀንዲ ስራሕ ኣይኮነን፣ ግን ንዓኻ ብውሕድ ዝበለ ደሞዝ ተመክሮ ትቐስመሉ እዩ። እውን ዳርጋ ምስ ፕራክቲኩም ተመሳሳሊ እዩ። ቤግላይት እንዳገበሩካ ቁሩብ ተመክሮ ብዛዕባ ሓደ ስራሕ ብዛዕባ ሓደ ሞያ ትትልብ ማለት እዩ። ቀፂሉ እቲ ቀንዲ ነዛርበሉ ዘለና ሎም መዓልቲ እውን እዚ እዩ። ኣርባይት ማለት ኤርስተ ኣርባይትስ ማርኬት ዝበሃል እቲ ቀንዲ ስራሕ ብወግዓዊ ደመወዝ ሃሊካ ትሰርሓሉ ማለት እዩ። ኣብዚ ከዓ እቲ ነጥቢ ማለት እዩ። ሕጂ እንተ ደኣ ወሲንካ ኣብዚ በፂሕካ ግድን ስራሕ ደሞዝ ክሰርሕ ኣለኒ ወይ ተማሂርካ ኣውስቢልዱንግ ወዲኻ ዲኻ ወይ ክትመሃር ኣይደለኻን ወይ ገለ ስራሕ ክትሰርሕ ደሊኻ ኣለኻ፣ ኣብዚ ሕጂ ቀንዲ ዘድልየካ ከዓ ዝኩሉ ዶኩመንት ክንብሎ ዝፀናሕና ማለት እዩ። ኣብቲ ስራሕ ምድላይ ብዝተፈላለየ መንገዲ ክንገብሮ ንኽእል ኢና። ሓደ ዝበዝሕ ኢንተርነት ኦንላይን ዝተፈላለየ ዌብሳይት ኣለና። ከም ኣብነት ኢለ indeed.ch ገይረ ኣለኹ። እዚ ሓደ ዌብሳይት እዩ፣ ግን ናይ ቤሩፍስቤራቱንግ እውን ኣለዉ ኣብ ትሕቲኡ ጠቂሰዮ ዘለኹ ማለት እዩ። ንሶም እውን ምኽሪ ክህቡኻ ክእሉ እዮም። ዝተፈላለየ ስራሕ እንታይ ኣሎ ኣበይ ኣሎ ብዙሕ ዌብሳይትስ እውን በብዓውዱ ናይ ጋስትሮ እንተኮይኑ ናይ ጋስትሮኖሚ ኣብ ቦትኡ ኣሎ፣ ናይ ፍሌገ እንተኮይኑ ዝተፈላለየ ዌብሳይት ኣሎ። ብዛዕባ ሓበሬታ ተወሳኺ ተተደልዩ ሼር ክንገብሮ ንኽእል ኢና ኩላትና ዳሕራይ ማለት እዩ። ግን ብዙሕ ዌብሳይታት ኣለና ማለት እዩ፣ መብዛሕትና እውን ንፈልጦ ስለ ንኸውን። ከም ሳልሳይ ነጥቢ ኔትወርክ። እዚ እንታይ ማለት እዩ? ኔትወርክ ኣብዚ ብጣዕሚ ኣብቲ መጀመርያ ከምኡ ይመስለካን እዩ፣ ግን ድሓር ክትሪኦ ከለካ ብጣዕሚ ይሰርሕ ማለት ብመንገዲ ሰባት ትፈልጦም፣ ቫይታሚን B ንብሎ ኣብዚ ዓዲ፣ ብመንገዲ ሰባት ዝተላለኻዮም ብገለ ዝፈለጥካዮም ብዝተፈላለየ ኣብ መምህርካ ድያ ክትከውን ትኽእል፣ ደቅኻ ድያ ኣብ ሓደ ቤት ትምህርቲ ዝመሃሩ ብዙሕ የሰምዕ ከምኡ። ንዓይ እውን ንባዕለይ ዘጋጠመኒ ማለት ብገለ ኔትወርክ ሰባት ምስ ተላለኻ ብገለ ዝሰማዕ ሰሚዕካ ስራሕ ብዙሕ ብከምኡ ይተሓዝ እዩ። እዚ እውን ኣገዳሲ ነጥቢ ሰባት ክንላለ ክንሓትት ልክዕ ከምዚ ገዛ ምድላይ ማለት እዩ። ኣብ ስራሕ ምድላይ እውን ብመንገዲ ፈለጥትኻ ኣዕሩኽትኻ ክኾኑ ይኽእሉ፣ ናይ ሓለፍቲ ትካላት ክኾኑ ይኽእሉ፣ ብዝተፈላለየ መንገዲ ብኔትወርክ ክትረክብ። ካልእ ሶሲያል ቤራቱን ኣብዚ እውን ክትሓትት ኣለካ። ብውሕዱ ስራሕ ክትደልየልካ ኣይትኽእልን እያ ሓንቲ ሶሲያል ቤራቱን፣ ናታ ሓላፍነት ኣይኮነን፣ ግን ማለት እቲ ቼፈይ ገለ ንብሎ ማለት እዩ። ሓበሬታ ግን ክትበካ ትኽእል እያ። ዌብሳይት ድዩ ወይ ኮንታክት ድዩ ኣብ ከም ዝሕተት ገለ ኣብኡ እውን ብዙሕ ከከም ሰብ ይፈላለዩ፣ ግን ክሕግዙኻ ይኽእሉ እዮም ኣብኡ ማለት እዩ። ቀፂሉ ተወሳኺ ካልእ ፖይንትስ ኣብዚ ንዲስካሽን እውን ዳሕራይ ንገብረሉ ክኸውን ይኽእል እዩ። እንታይ እዩ? ኣብ ምንታይ ዓውዲ እቲ ሓደ ክትውስኖ ዘለካ ኩሉ ግዜ ብፍላይ ሓደ ኣውስቢልዱንግ ፍሉይ ተሊካ ዘዛርብ የብሉን፣ በቲ ዝተማሃርካዮ ብኡ ኢኻ ክትደሊ ስራሕ። ግን ድሕራ ንሰው ኢልካ ዝኾነ ስራሕ ጥራሕ ትደሊ ኢኻ ኮይንካ ኣበይ ኢኻ ክትሰርሕ ትደሊ ኣቐዲምካ ምስ ነብስኻ ክትውስን ዘለካ እዩ። ኣብ ጋስትሮኖሚ ድዩ፣ ፍሌገ ድዩ፣ ራይኒጉንግ ድዩ፣ ኣብ ፕሮዳክስዮን ማለት ኣብ ናይ ምህርቲ ኣብ ፋብሪካታት ማለት እየ፣ ኣብ ፋብሪካታት ዲኻ ክትሰርሕ ትደሊ፣ ፐርማነንት ዝቆፅሩ ድዮም ወይስ ቴምፖራሪ እዮም ዝሰርሑ፣ እዚታት ክትሓስበሉ ኣለካ ማለት እዩ። ተወሳኺ ካልእ እውን ብዙሓት ዓውድታት ኣለዉ ማለት ንሕና ሕጂ በቲ ትሰምዖ በቲ ካብ ሰባት ትሰምዖ እንዲኻ ንኣብነት ማለት ኩሉ ሰብ መጀመርያ ጋስትሮኖሚ ሬስቶራንት ስለ ዝሰምዕ ንኣብነት ኩላትካ ሬስቶራንት ጥራይ ዕጫኻ ኮይኑ ይስምዓካ። እንታይ ንክብል ኢለ ኣብዚ ምፅኦ ብዙሕ ዘይተተንከፈ ዓውዲ ንዓኻ ኢንተረስቲንግ ክኸውን ዝኽእል ግን ኣሎ እዩ። ምስ እንስሳ ዝተሓዝ ድዩ፣ ምስ ሕርሻ ዝተሓዝ ድዩ፣ ምስ ዝተፈላለየ ዓውድስ ልዕሊ 200 ገለን ዝኸውን ሌረ ንኣብነት ናይ ሌረ ቤሩፍ ኣሎ ማለት እዩ። ስለዚ ኣብ ውሱን ኣብ ሜካኒክ፣ ኣብ ጋስትሮ፣ ኣብ ፍሌገ ጥራሕ ዘይኮነስ ቁሩብ ስፍሕ ዝበለ ስለ ዘሎ ሞያታት እውን ንሱ እውን ክንድህስሶ ኣገዳሲ እዩ። ካልእ ኢንተርኩልቱሬለ ኣስፔክት ኢለ ዘለኹ እንታይ ንክብል ኢለ እቲ ባህላዊ ቀንዲ ከማን እዚ እቲ ንዓና ኣሸጋሪ፣ ንኣብነት ካብ ቫስማን ፎን ዴን ላንድስሎይቴ ደቂ ዓዲ፣ ካብ ከባቢኻ ትሰምዖ ከምዚ ስራሕ ኣይትረክብን ኢኻ፣ ከምዚ እዩ፣ ብጣዕሚ፣ ንዓኻ፣ ታሕቲ ዘውርደካ ብዙሕ ዘረባታት ኢኻ ትሰምዕ። ዳርጋ ክሳብ ነብስኻ ትርስዕ ትኾነሉ እዋናት ኣሎ። ብዙሕ ንሱ ሲሪየስሊ ክንወስዶ የብልናን። ምክንያቱ እቲ ዝግባኣና ጥራይ ክንገብር ኣለና። ስራሕ ምርካብ ንዓና ጥራሕ ዘይኮነስ ዋላ ነቶም ደቂ ዓዲ እውን፣ ኣዝዩ ኣፀጋሚ እዩ። ኣነ ንባዕለይ ከም ተመክሮ ኣብ መጀመርያ ብናተይ ሞያ ማለት በቲ ቀንዲ ሞያ ክደሊ ስራሕ፣ ሓሙሽተ ሽዱሽተ ምስ ፈተንኩ ኔጋቲቭ እውን ወይ፣ ገሊኦም መልሲ ኣይሃቡንን ቶታል ማለት እዩ። ሕጂ ቀልጢፈ ተስፋ ቆሪፀ ምስቲ ዝበሃል ኣብ ርእስኻ፣ ክላ ዕድል የብልናን ኣብዚስ ኣይቆፅሩናን እዮም ገለ ገለ ኢልካ ቀልጢፍካ ኢኻ ክትሪኦ ከለካ። ድሓር ኣብ ድሒረ ክሪኦ ከለኹ ግን 50 ሓቲተ 60 70 ቤቬርቡን እትየ ድሕሪኡ ስራሕ ረኺበ ገለ ክብሉካ ከለዉ ዋላ ስዊዛውያን ወይ ኣብዚ ዓዲ ተማሂሮም ዝዓበዩ ማለት እዩ፣ ኣብዚ ዓዲ፣ ሞያ ዝሓዙ ብጣዕሚ ኢኻ ትግረም። እንታይ ማለት እዩ ሕጂ ከምዚ ቀልጢፍና ንሕና ሰኣይ ንሕና ካብ ኣውስሌንደር ስለ ዝኾንና ካብ ካልእ ሃገር ስለ ዝመፃና ዲፕሎማና ናትና ናይ ካልእ ዓዲ ስለ ዝኾነ ኢልናስ ቀልጢፍና ተስፋ እንተዘይቆረፅና ፅቡቅ እዩ ማለት እዩ። ንዑ ክብል ኢለ ኦፕቲሚስሙስ ቨርሰስ ፐሲሚስት ማለት ኦፕቲሚስቲክ ክትከውን ኣለካ፣ ብተስፋ ኩሉ ትደልዮ ትረክብ ኢልካ ክትኣምን ኣለካ፣ እቲ ናትካ ኣቲቲዩድ ንክብል ኢለ ኮይኑ ይስምዓኒ ማለት እዩ። ትፅቢት ወይ ኤርቫርቱንገን እቲ ሪያሊስቲሽ ክኸውን ኣለዎ ማለት ሲ እቲ ብዙሕ ሰብ ብፍላይ ኣብቲ መጀመርያ፣ ክትደሊ ከለካ፣ ምስቲ ናትካ ዘለካ ተመክሮን ወይ ሞያን ዘይከይድ ትፅቢት ትገብር። ዋ፣ መይተ ድየ ከም ዝሰርሕ፣ ኣብ ከምዚ ክሰርሕ ኣይክእልን እየ፣ እዚ ብዝተኻእለ መጠን ዘይምንዓቕ ዝነዓቕ ስራሕ የለን ማለት እዩ። ማለት እዩ እቲ ዝበለፀ ኢኻ ትደሊ ኩሉ ግዜ፣ ግን ሪያሊስቲሽ ማለተይ ኣትሒትካ ነብስኻ ክትርኢ የብልካን፣ ኣልዒልካ ከዓ ነብስኻ ክትርኢ ኣለካ። ዋላ ሓንቲ ዲፕሎም ዘይብልካ፣ ዋላ ሓንቲ ታሽሙ ቋንቋ ዘይከኣልካ ቤት ፅሕፈት ክትሰርሕ ክትምነይ ትኽእል ኢኻ። ወይ ዓቕሚ ዘይብልካ፣ ጉልበት ዘይብልካ ኣብ ሓደ ፋብሪካ ክትሰርሕ ኢልካ እንታይ ማለት እዩ? እዚ ሳብ ግምት እቲ ሪያሊስቲሽ ክትከውን ኣለካ። ትፅቢትካ ንባዕሉ እውን ትፅቢት ክብል ከለኹ ብዙሕ ትፅቢታት ኣሎ ማለት እዩ። ካብ ስራሕ ኢኻ ትፅበዮም፣ ካብኡ ሪዝናብል ዝኾነ ትፅቢት ክንገብር ኣለና ማለት እዩ። ካልእ ቪ ሚት ኔጋቲቭን ኣንትወርቶን ፍሩስትራሲዮን ኡምስኬሄን እዚ ኸ እንታይ እዩ? ብፍላይ እቲ ኣቐዲመ ክብሎ ዝፀናሕኩ እዩ፣ ፍራስትሬት ገብረካ እዩ። ሓደ 10 ኣይከውን እዩ ኖ ዝብል መልሲ ክመፀካ ከሎ ዳርጋ ክላ ተስፋ ትቆረፅ ኢኻ። ንዑ ንክብል ኢለ፣ ፍራስትሬት ከይኮንካ ፋርዘር ጥራሕ ክትቅፅል ኣለካ ማለት እዩ። ክትእቱ ኣለካ፣ ክትሓትት ኣለካ ሰባት ክሳብ እቲኣ ተረኺባ ትበሃል ማለት እዩ። ቤበርቡን ሽራይበን ሕፅር ዝበለ ነቲ ናትካ ምክንያቱ ሓንቲ ግምት ክነእትዋ ዘለና ኣብዚኣ እቶም ሰባት ናትካ ሌበንስላውፍ ዝርእይዎ ብዙሕ ግዜ ዘለዎም ኣይኮነን። ምክንያቱ ንሓንቲ ስራሕ 100 200 ሰብ እንድሕር ቤቨርበን ዝገብር ኮይኑ ክሳብ ክንዱ ግዜ ስለ ዘይብሎም ቀልጢፎም ምናልባት እቲ ናትካ ቤቨርበን ሽራይበን፣ ሕፅር ዝበለ እንታይ እዩ ኣነ ክስቶ ዝበሃል እዚ ሞያ ወይ እዚ ትምህርቲ ዝተምሃርኩ ኣብዚ ከምዚ ስራሕ ዘውፃኹ እሞ ተገዳስነት ኣለኒ። እዝን እዝን ከዓ ክእለት ምናልባት ክእለትካ ገለ ሕፅር ኣቢልካ ማለት ከምዚ ሓውሲ ሳማሪ ናይ ሌበንስላውፍ ክብል ይኽእል ማለት እዩ። ናትካ ምክንያቱ ንኣብነት ናትካ ንምንታይ ኢኻ ተገዲስካ ቫሩም ዝብል ሕቶ ኣብ ሌበንስላውፍ ኣይትፅሕፎን ኢኻ። ሌበንስላውፍ ናትካ ታሪክ እዩ፣ ክሳብ ሎም መዓልቲ ዘሎ ታሪክካ ማለት እዩ፣ ናትካ ታሪክ ማለት እዩ። እቲ ሞቲቬሽን ከዓ ናትካ ምክንያት ወይ ግሩንድ ነዚ ስራሕ እዚ ንምንታይ ተመልክት ኣለኻ። Thank you፣ ተኽለ ሓወይ፣ ኣዚና ነመስግነካ። ናይ ብሓቂ ማለት፣ ሓቂ ሓይሽ ኣብ ሓፂር ግዜ እየ ነጊረካ ነይረ። ኣገዳሲ ዝኾነ ነጥብታት ሂብካና። ኣነ ንባዕለይ እዚ ናይ ሌበንስላውፍ ክትብሎ ዝፀናሕካ ሕጂ ኣይፈልጦን እየ። ኣብ ዓድና ንገብሮ ነበርና ዋላ ንኣሽቱ ነገራት ድዩ ዓበይቲ ነገራት፣ ብፍላይ እቲ ፍሉጥ ሰርቲፊኬት ዘለዎ ገለ ተዘይኮይኑስ ይኣቱ ምዃኑ ኣይንፈልጥ ኢና ነርና። ኣነ በዛ ወገነይ ማለት እዩ። ከምኡ ሓበሬታ ሂብካና ኣለኻ። ፌቡ፣ እታ ናትኪ ከተቕርብልና? ብዛዕባ ጆብ ኢንተርቪው እዚ ኩሉ ተኽለ ዝበሎ ምስ ተማልአ ማለት እዩ። ደብዳቤ ሰዲድና፣ ወይ ከድና ምስኦም ተዘራሪብና እንተ ደኣ ንኢንተርቪው ፀዊዖምና፣ ክነድህበሎም ዘለና ነገራት እዩ። ሕጂ ክልተ ነገር ኣሎ። ቅድሚ ኢንተርቪው፣ ዝግበሩ ምድላዋት ኣለዉ። ኣብ እዋን ኢንተርቪው ከዓ ክነድህበሎም ዘለና ነገራት ኣለዉ። ክልተ ነገር እዩ። ሕጂ ቅድሚ ኢንተርቪው እንድሕር ኮይኑ እታ ሓንቲ፣ ብዛዕባ እቲ ትካል ሓበሬታ ምንዳይ ልክዕ እዩ ምሽ? ሓበሬታስ ምድላይ ኣብ ኢንተርኔት ድዩ ወይስ እንተ ደኣ ሰብ ኣብኡ ዝሰርሕ ኮይኑ ኢሉ ካብ ስራሕና ስራሕ ኣሎ ኢሉ ካብ መፀዊዖምኻ ንዕኡ ትሓቶ፣ ናቶም ብሮሹር ድዩ ዝኾነ ነገር ሲ ብዛዕባ እቲ ትካል ንኣብነት ሕጂ ክንደይ ሰራሕተኛ ኣለዉ፣ ከከም ሬስቶራንት እንተኮይኑ እንታይ እንታይ ዓይነት መግቢ እዮም ዝገብሩ፣ መን እዩ ናቶም ክላየንት፣ ከምኡታት። እንተ ደኣ ናይ እንዳ ዓበይቲ ኮይኑ፣ ከምኡ እንታይ ዓይነት ኣተኣላልያኦም ዝጥቀሙ ገለ ኣንፈኽ ቁሩብተይ ንኣሽቱ ነገር ማለት ንኣሽቱ ዘይኮነስ ሓደ ሓደ ሓበሬታታት ሒዝካ ክትቀርብ ብጣዕሚ ፅቡቅ እዩ። ድሓር፣ ኣድራሻ ናይቲ ትካል ከዓኒ ኣቐዲምካ ክተረጋግፅ ኣለካ። እንተተኻኢሉ ኣቐዲምካ ትኸዶ ነቲ ቦታ ምእንቲ ድሓር፣ ደንጊኻ ከይትኣቱ ወይ ቦታ ስኢንካ ወይ ገለ ኣቐዲምካ ክተረጋግፅ ኣለካ። ርግፀኛ ክትከውን ኣለካ ከም ትረኽቦ። እንተን ደሞዝካ ከከም ስራሑ ክትዳሎ ትኽእል ኢኻ። ሓንቲ ዌብሳይት፣ ዝረኸብኳ ሎን ኮምፒውተር ትብል ኣላ። ኣብኡ ሓደ ሓደ ስራሓት እዩ፣ ኩሉ ስራሓት ኣይኮነን። ቁሩብተይ ግን ክስታይ ይህበካ፣ ከምዚ ሂንት ይህበካ። እቲ ሞያ ዝገብሮ ዘለኹ፣ ኣፕላይ ዝገብሮ ዘለኹ ሲ ክንደይ እዩ ደሞዙ ኡንገፈር ወደር ኢልካ ክትዳሎ ትኽእል ኢኻ። ወይ ንሰብ ክትሓትት ትኽእል ወይ ከም ገለ እንተተኻኢሉ ናይ ደሞዝ ከማን ፈሊጥካ ክትከይድ ፅቡቅ እዩ። ምናዳ ናይ ሞያዊ ቦታ እንድሕር ኮይኑ ሕጂ ብሞያ ትኣትዎ ገለ ሞያ ተማሂርካ፣ ናይ ግድን ክትሓትት ፅቡቅ እዩ። ኣብ እዚ ሞያ እዚ ሲ፣ ኣብዚ ዕድመ እዚ ንክንድዚ ዓመት፣ ተመክሮ ክንደይ እዩ ዝኽፈል ኢልካ ክተረጋግፅ፣ ኣብ ኮምፒውተር ትረኽቦ ኢኻ። ድሓር ከዓኒ ኣብ ገዛኻ ኮይንካ ክትዳሎ ኣለካ። ርእሰ ተኣማምነትካ ምሕያል፣ እቲ ቅድሚ ሕጂ ዝበልናዮ ኣርእስትታት ሲ ኣብ ግብሪ ምውዓል ማለት እዩ። ምክንያቱ እቲ ትካል ሲ ንምንታይ ንዓኻ ዝመርፅ? ንነብስኻ ክትሓታ ኣለካ። ሕጂ ንምንታይ ንዓይ ክመርፁኒ? ሕጂ እንታይ ስለ ዘለኒ እዩ? እንታይ ኣነ እዝን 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 የማልአ ኢልካ ባዕልኻ ንነብስኻ ተተባብዕ ማለት እዩ። ከምቲ ቅድሚ ሕጂ ዝበልናዮ ከዓኒ እንተ ደኣ ነብስኻ ናይ ምፍላጥ ፕሮሰስ ጌርካ ነርካ ኮይንካ ሓያል ጎንኻን ድኹም ጎንኻን፣ ፈሊጥካስ ዋላ ክትፅሕፎ ትኽእል ኢኻ ክትዳሎ ማለት እዩ። ምክንያቱ ኩሎም ኣይኮኑን ግን ብዙሕ ትካላት ይሓቱኻ እዮም። እዚኣ ሕቶ ኩሉ ግዜ ይሓቱኻ እዮም። ነብስኻ ከመይ ትገልፃ? ሓያል ጎንኻ እንታይ እዩ? ድኹም ጎንኻ እንታይ እዩ? ኢሎም ይሓቱኻ መብዛሕትኡ ይሓቱኻ እዮም። ተዳሊኻ እንድሕር ኬድካ ንሓያል ጎንኻ ክትነግር፣ እቲ ድኹም ጎንኻ ከማን፣ ማለት፣ ንነብስኻ ክትሕትሕታ ወይ ከም ድኹም ክትገብራ የብልካን፣ ግን ሓደ ክልተ ናትካ ድኽመት ክትነግር ትኽእል ኢኻ። ግን ሓደ ሓደ ግዜ ከ ኣሎ ዋላ እቲ ድኽመትካ ዋላ እኳ ከምዚ እንተኾነ ድኽመተይ ግን እዚ ከ ኣሎ። ሕጂ ንኣብነት ምስ ሰብ፣ ኣብ ብዙሕ ዘለዎ ጫውጫው ክሰርሕ ኣይክእልን እየ፣ ግን ከዓኒ ኣትኲረ ንኽሰርሕ ብዘይ፣ ከምዚ በይነይ ንኽሰርሕ ፀገም የብለይን ኢልካስ ትሽፍኖ ማለት እዩ ነቲ ናትካ ድኽመት። ግን ብዛዕባ ድኽመትካ ክትዛረብ ትኽእል ኢኻ። ቅድሚ ምኻድካ ከዓኒ ክሓቱኻ ዝኽእሉ ሕቶታት ገሚትካ፣ መልሲ ክተዳሉ ኣለካ። ከም ዝብለኩም ዘለኹ ንኣብነት ሕጂ እንታይ ሓያል ጎንኻ ወይስ ነብስኻ እስከ ግለፀልና፣ መን ኢኻ፣ መን ኢኺ ኢሎም ክሓቱና ስለ ዝኽእሉ ተዳሊና እንድሕር ከድና ዝበለፀ። እዚኣ ምስ ነብስኻ ምድላይ፣ ዋላ ኣብ መስትያት ኮንካ እዩ ዝብል። ንኣብነት ኣብ መስትያት ኮንካ ትለማመድ ማለት እዩ። ገና ሕጂ ኣብኡ ምስ በፃሕና ከዓኒ ኣብ እዋን ኢንተርቪው ቀዳማይ ነገር እቲ ንዓና ዝምችወና ክዳን ተኸዲና ምኻድ ኣቐዲምና ክንቅርቦ ኣለና። ተብተብ ክንብል የብልናን። ሽዑ ንግሆ ድዩ ሽዑ ቀትሪ። ፅርየት ብጣዕሚ ኣገዳሲ እዩ። ፅፉፋት ፅሩያት ከድና፣ ጥዑይ ክዳን ጌርና ማለት ክዳንና ከማን፣ ሰብ ክርእየካ ከሎ እተን መጀመርታ 10 ሰከንድ ድየን ገለመለ እዩ ዝበሃል ክግምተካ ክእል እዩ ሓደ ሰብ። ኦኬ፣ ድሓር ምስ ተዛረብካ ሞር ክፈልጠካ እዩ። ግን እንታይ ዓይነት ርእይቶ ብዛዕባይ፣ ክህልዎም እዩ ርኢ ምስ ኣበሉኒ ጥራይ። ኣንፈኽ ያ እንተ ደኣ ጨኒና ወይ እንተ ደኣኒ ቀልጢፍና፣ ደንጊና ኸይድና ርሂፅና ኣቲና ገለ መለ ፅቡቅ ኣይኮነን። ሶ ሪላክስ ኢልና ተዳሊና ክንከይድ ኣለና። ኣብዚ ሕጂ እንተተኻኢሉ 10 ደቂቕ ቅድሚ እቲ ቆፀራ ኣብቲ ቦታ ምርካብ እዚ ማለት ከዓ ቀዲምካ ካብ ገዛ ምብጋስ፣ ክስታይ ኣብ ግምት ክነእትዎ ኣለና። ባቡር ክድንጉ ትኽእል፣ ብመኪና ንኸይድ እንድሕር ኣለና ትራፊክ ክህሉ ክእል። So እዚ ክታት ኣብ ግምት ኣቲና ኣቐዲምና ኣቲና ዋላ ኣብቲ ከባቢ ሻሂ እንዳሰተና ክንፅበ ይሕሸና ካብ ተብተብ ምባል ኣብ መወዳእታ። ምክንያቱ፣ ትፈልጥዎ ትኾኑ፣ እቲ እንተ ደኣ ደንጊኻ ኣቲኻ ወይ ተብተብ ኢልካሲ ድሓር ስራሕ ምስ ኣተወ፣ ምስ ኣተወትሲ ከምኡ ዳ ክትከውን ኢሎም እዮም ዝሓስቡ። ናይ ሰብ ነገር እዩ፣ ሰባት ከምኡ ኢና። እቲ ኣገዳሲ ዝኾነት ከዓ ሞባይልና ክነጥፍእ ኣለና። እንተ ደኣ ኣብ መንጎ ኢንተርቪው ጭር ኢላ ሞባይል ፅቡቅ ኣይኮነን። So እንኳን እንተ ጭር ኢላ ከዓኒ ቀልጢፍና ክነጥፍእ ኣለና። ሃሎ ክንብል የብልናን። ከዛረቡና ከለዉ ከትኺልና ዶ ዓይኖም ክንጥምቶም ኣለና? ሕጂ እዚኣ ከዓ ግና ሕጂ ኣብዚ ዓዲ እንታይ እዮም ዝብሉ? ኢድካ ፅቡቅ ጌርካ ሰላም ክትብል ኣለካ። ከምዚ ወላ ጭብጥ ተዘይኮነስ ፅቡቅ ከምዚ፣ fast handdruk oder? So ከምዚ ዕትር ፅቡቅ ከተብሎ ኣለካ ማለት እዩ። አ? ዕትር ኣቢልካ ክትሕዞ ኣለካ ፅቡቅ ጌርካ። ዕትር፣ ያ፣ ኦኬ። ዕትር ኣቢልካ ክትሕዞ ኣለካ። እንባኽ ክትሕምሞ የብልካን፣ ግን፣ ናይ ነብስኻ ተኣማምነት እዩ ዘርኢ፣ ኖ? እንተ ደኣኒ ሂብ ኣቢልካ ከምዚ፣ it's not the same impression ኣይትህብን ኢኻ። Und dann እቲኣ ክትብልያ ፀናሕካ ከዓኒ ትኽ ኣብ ዓይንኻ ምጥማት ናይ ተኣማምነት ምልክት እዩ። ኣብ ነብስኻ ተኣማምነት ከም ዘለካ ነቲ ሰብ ከዓኒ ተድህበሉ ኣለኻ፣ ርኢኻዮ ኣለኻ፣ ኮንሲደር ጌርካዮ ኣለኻ ማለት እዩ። ድንን ከዓ ብዙሕ ዘይምባል፣ እንተ ደኣ ድንን ኢልና ናይ ሪስፔክት እዩ፣ ግን ኣብዛ ዓዲ ከዓ ከም ሪስፔክት ብዙሕ ኣይርእይዎን እዮም። ሞር ከምዚ ርእሰ ተኣማምነት ዘይብሉ ወይ ሓፋር ወይ ገለ ገይሮም እዮም ዝወስዱና። እንተ ደኣ ድንን ኢልና። ካልእ ነጥቢ ዘእተኽዎ፣ ኩሉ ኣድላይ ዝኾነ ወረቓቕትና ሒዝና ክንከይድ ኣለና። ንኣብነት እቲ ሲቪ ዝሰደድናዮ፣ እቲ መልስታት ዝመፀና ድዩ፣ እቲ መብዛሕትኡ ግዜ ሽም እቲ ኢንተርቪው ዘግብረና ሰብ ተፃሒፉ ኣሎ። ያ፣ እቲ ናትካ ዝቐረብካዮ ሕቶታት ወይ ዘድልየካ ወረቐት ኩሉ ሲ ሒዝናዮ ንኺድ። በጋጣሚ ኣብ ሓደ ማፕ ጌርና፣ ከምዚ ሕጂ ተኽለ ክነግረና ዝፀንሐ ምሽ እቲ Bewerbung ምሻሎ Lebenslauf ገለ መለ ኣብ ሓደ ማፕ ፅቡቅ ጌርና፣ ድሓር ከዓ ተወሳኺ ወረቐት ክንፅሕፈሉ ንኽእል፣ ኖት ክንገብረሉ ንኽእል ወረቐት ሒዝና ንኸይድ ተቐሪብና ማለት እዩ። Und dann፣ እታ ሓንቲ ከዓኒ ብዙሕ ግዜ ከምዚ ቋንቋ ገለ ስለ ዘይንፈልጥ ምናልባት ሰብ፣ እንተ ደኣ እቲ ደብዳቤ ፅሒፍዎ ኮይኑ 100% ክትፈልጥ ኣለና እንታይ ተፃሒፉ ኣሎ ኣብቲ ደብዳቤ። ከምዚ ከምዚ፣ ከምዚ ከምዚ oder እቲ ናትካ ዝፀሓፍካዮስ ክትፈልጥ ኣለካ። እንታይ ሰነዳት ምስኦም ኣሎ፣ ተገዳስነት ምርኣይ ኢለኩም እየ። ተገዳስነት ምርኣይ ማለት ከምዚ ሕጂ ንኣብነት ናብኡ ከምዚ፣ ሕቶ ዋላ ክትሓትት ትኽእል፣ ድሓር ክነግረኩም እየ። ግን ዋላ ብምጥማት ከማን ተገዳስነትና ክነርኢ ንኽእል ኢና። Und dann፣ እንታይ ይበሃል? እዚ ትገብሮ ምንቅስቓስ፣ ኣጠማምታኻ፣ ኮፍ ኣበሃህላኻ ገለ፣ ንዓኻሲ ከምዚ ከም መፅሓፍ ኢኻ እስኻ የንብቡኻ ኣለዉ፣ ኖ? ሪላክስ ኮይና ገለ ዘይኮነስ ትኽ ኢልና ኮፍ ንብል። ከከም ኩነታት እዩ። I mean፣ ባዕልና ክንሪኦ ኣለና። ግን፣ 90% ሲ እቲ ንብሎ ዘይኮነስ እቲ ናትና ኣካል፣ እቲ ናትና ምንቅስቓስ እዩ ዝበሃል። Oder እቲ ንዛረቦ ነገር ሲ ኣብኡ ሰብ ከድህብ ይኽእል እዩ። እስኻ ልክዕ ዘረባ እንዳተዛረብካ እንተ ደኣ ክዳንካ ረሳሕ ኮይኑ ወይ ዓው ኢልካ ትዛረብ ኮንካ ወይ ገለ ነገር ኣሎ፣ ኣብኡ እዩ ዘድህብ እቲ ሰብ ኣብ ክንዲ ትብሎ ዘለኻ ትሕዝቶ። Und dann ትኽ ኢልካ ኮፍ ምባል ኢለዮ ኣለኹ። Und dann ንፁር ኣዘራርባ ምዝራብ ማለት ከምዚ እዚ ፍሎስከል ይበሃል ብዶይች። ፍሎስከል ማለት ኣብ መንጎ ተእትዎ ቃላት ሱቕ ኢልካ ከምዚ ክስታይ እንተኣሽሙ ምናልባት ያ ዳርጋ ብዙሕ ኣይኮነን ገለ ዘይኮነስ ንፁር oder ንኣብነት ሕጂ I don't know ሓደ ነገር እንድሕር ሓቲቶምኻ ብዛዕባ ሆቢ እንድሕር ትዛረብ ኣለኻ፣ ኦኬ፣ ኩዕሶ ትፃወት ዲኻ? ክንደይ ደኣ ትፃወት? ብዙሕ ኣይኮነን እንድሕር ኢልካስ ብዙሕ ኣይኮነን እንታይ እዩ? Oder ወይ ትዕግስቲ ከመይ ኢኻ? ትዕግስቲ ኣለካ ድዩ? ነዚ ስራሕ ትዕግስቲ የድልዮ እዩ። ከመይ ኢኺ እንድሕር ኢሎምናሲ፣ እወ፣ ድሓን እየ፣ ድሓን እየ ኢልና ክንዓፅዎ የብልናን። Oder እዚ ናትና ናይ ሰብ ነገር እዩ፣ ግን ንፁር ዘረባ oder ምዝራብ ብጣዕሚ ኣገዳሲ እዩ። ግን ብዝተመጣጠነ ድምፂ ምዝራብ፣ ኣዚኻ ዓው ዘይምባል፣ ኣዚኻ ቀስ ዘይምባል። ሓደ ሓደ ሕቶታት ከ ኣሎ፣ geschlossene Fragen ይበሃል፣ ዕፁው ዝኾነ ሕቶ ይበሃል። እወ ወይ ከዓ ኖ ኖ ኢልካ ጥራይ ክትምልስ ዘይኮነስ፣ እወ፣ እዚ ደኣ ኣገዳሲ እንድዩ። ኖኖ፣ ኖኖ፣ ከምዚ እኳ ኣይኮነን ኢልካ፣ ወይ እወ ወይ ኖኖ ኢልካ እንድሕር ዓፂኻዮ፣ ከከም ኩነታቱ እዩ፣ ግን መብዛሕትኡ ግዜ ፅቡቅ ኣይኮነን። ምክንያቱ ነቲ ሰብ ከማን ትዓግቶ ኢኻ ዘለኻ፣ ንካልእ ሕቶ ንኸይሓተካ ወይ ከዓኒ ሕቶ ንክቕፅል ስለ ዘይተረድኦ። እንደን ሓቂ ዝተመርኮሰ ክኸውን ኣለዎ እቲ መልሲ ናትና። ዋላ እኳ ኩሉ ሓቂ 100% ሓቂ ተዘይኮነ፣ ግን ንብሎሲ ሓቅነት ዘለዎ ክኸውን ኣለዎ። ዘይንገብሮ ነገር ንኽእሎ ኢና ክንብል የብልና። እንተ ደኣ ቆፂሮምና እሞ ሕጂ ሙዚቃ ፃወተ እንድሕር ኢልና፣ ቆፂሮምና ኣብ ናይ ፌስታ ናይ ስራሕ ክኸውን ከሎ እሞ ተፃወት እንድሕር ኢሎምና ኣይንኽእሎን ኢና። ሶ ከምኡታት ማለት እየ። ዓይንፋኽ እቲ ናትካ ሓያል ጎኒ፣ እቲ ናትካ ድኻም ጎኒ፣ እቲ ትሓስቦ ኣብ ሓቂ ዝተመርኮሰ ክኸውን ኣለዎ እቲ መልሲ ትምልሶ። ደሞዝ ነጊረኩም እየ። ብዛዕባ ደሞዝ ክዘራርቡ ክእሉ እዮም። ሓደ ሓደ ስራሓት ኣለዉ ባዕሎም ዝነግሩኻ ክንዲ ደሞዝ ኢና ንህብ ዝብሉኻ። መብዛሕትኦም ከዓ ይሓቱኻ ክንደይ ደሞዝ ኢኻ ኢማጂን ጌርካ መፂኻ። እታ ናይ መወዳእታ ክብል ዝደሊ ከዓኒ ዝተረፈ ሕቶ እንድሕር ኣሎ፣ ሕቶታት እንድሕር ኣሎ፣ ክንሓትትሲ ድሕር ኣይንበል። ንኣብነት ክንደይ ግዜ ይወስድ ይኸውን ስለ ተፍልጡኒ፣ ወይ ካብቲ ዘረባ ዝመፅእ ሕቶታት እንድሕር ኣሎ፣ ክንሓትት ፅቡቅ እዩ። ከይፈለጥና ክንከይድ የብልናን። ተኸታተልቲ መደብ ሬድዮ ብርሃን፣ መደብና ቀጻሊ እዩ። ድሕሪ እዛ ደርፊ ኣብኡ ከነብለኩም ኢና። ዓዳ ዓዳ ርሒቑኒ ኮይኑ ስግር ማዕዶ። መን እዩ፣ መን እዩ ዘሰንየኒ፣ ምስ መን እየ ዝኸዶ? ዓዳ ርሒቑወ ኮይኑ ስግር ማዕዶ። መን እዩ ዘሰንየኒ፣ ምስ መን እየ ዝኸዶ? እዋይ። ዓዳ ዓዳ ርሒቑኒ ኮይኑ ስግር ማዕዶ። መን እዩ፣ መን እዩ ዘሰንየኒ፣ ምስ መን እየ ዝኸዶ? ዓዳ ርሒቑወ ኮይኑ ስግር ማዕዶ። መን እዩ ዘሰንየኒ፣ ምስ መን እየ ዝኸዶ? ናይ ደሓንኩም ርክብ እታ ናይ መወዳእታ፣ ኸይደ ክትብለኒ ምስ ውሕጅ ውዓታ። ወረታዩ ጉዱ ናይ ወዝቢ መገሻ፣ ኣይ ሰሜን ኣይ ደቡብ ዘይተፈልጠ ኣድራሻ። ዘይተጸበኽዎ ሃንደበት ኮይኑኒ፣ ዓይኒ ዓይና ርኤ ንብዓት ስዒሩኒ። ሃባበ ስእልኻ ክትኮነኒ ዝኽሪ፣ ስእለይ ድማ ሓዛ ክትኮነካ ዝኽሪ። ኣነስ ኣይፈተኹን ካባኻ ክፍለ፣ ኢላ ክስዕመኒ ልበይ ተሻቐለ። ተጠራጢረ እምበር ሓልም ደ ዘለኹ፣ ተሓቒፈ ከዓ ንብዓት እንዳዛረኹ። ዓዳ ዓዳ ርሒቑኒ ኮይኑ ስግር ማዕዶ። መን እዩ፣ መን እዩ ዘሰንየኒ፣ ምስ መን እየ ዝኸዶ? ዓዳ ርሒቑወ ኮይኑ ስግር ማዕዶ። መን እዩ ዘሰንየኒ፣ ምስ መን እየ ዝኸዶ? ዓዳ ዓዳ ርሒቑኒ ኮይኑ ስግር ማዕዶ። መን እዩ፣ መን እዩ ዘሰንየኒ፣ ምስ መን እየ ዝኸዶ? ዓዳ ርሒቑወ ኮይኑ ስግር ማዕዶ። መን እዩ ዘሰንየኒ፣ ምስ መን እየ ዝኸዶ? እዋይ። ብኢደይ ንብዓታ ብኢዳ ንብዓተይ ኣነ ክደርዘላ ንሳ ክደርዘለይ። እንዳተደናፈቐት ቻው ምስ በለትኒ ኪኖ ሕጂ ዘሎ በይነይ ተራእዩኒ። በሊ ጻዕዳ ጽናሕኪ ደሓን ኩንለይ ኢለ ሰዓምክዋ ንብዓት ኣሰንየ። ዘይትርሳዕ ምሸት እታ ናይ መወዳእታ ኪፍኪፍታ ናይ ዝናብ ምስ ግመ ዒፍዒፍታ ወረር እናበለ ንብዓት ክልቴና መመሊሱ ገድድ ተተጠማመትና። ኣታ ክንደይ ሓስም ኣባድእ ዘይበልካ ኣጆኻ ኣጆኺ ኢሉ ዘጸናንዓካ። ናይ ደሓንኩም ርክብ እታ ናይ መወዳእታ ኸይደ ክትብለኒ ምስ ውሕጅ ንብዓታ ወረታ ይጉዱ ናይ ወዝቢ መገሻ ኣይ ሰሜን ኣይ ደቡብ ዘይተፈልጠ ድራሻ ዘይተጸበኽዎ ሃንደበት ኮይኑኒ ዓይኒ ዓይና ሪኤ ንብዓት ስዒሩኒ። ሃባ በል ስእልኻ ክትኮነኒ ዝኽሪ ስእለይ ድማ ሓዛ ክትኮነካ ዝኽሪ። ኣነስ ኣይፈተኹን ካባኻ ክፍለ ኢላ ክትስዕመኒ ልበይ ተሻቐለ ተጠራጢረ እምበር ይሓልም ዶ ዘለኹ ተሓቒነን ከዓ ንብዓ እንዳዛረኹ ብኢደይ ንብዓታ ብኢዳ ንብዓተይ ኣነ ክደርዘላ እሳ ክደርዘለይ እንዳተደናፈቐት ቻው ምስ በለትኒ ኪኖ ሕጂ ዘሎ በይነይ ተራእዩኒ። በሊ ጻዕዳ ጽናሕኪ ደሓን ኩንለይ ኢለ ሰዓምክዋ ንብዓታ ሰንየ ላላላላላለ። ንክልቲኹም ኣመስግነኩም። እዛ ኣቐዲምኪ ብዛዕባ ሓቅነት ሓቂ ምዝራብ ዝበልክያ ኣብ ሓደ ቦታ ከምዚ ኮርስ ክንህብ ምስ ከድና ሓደ ባዕሉ ዘጋጠሞ ዘዕለለኒ ቆፀራ ነይርዎ ከም ዝበልክዮ ናይ ጌሽፕረክሲ ሕጂ ኣቐዲሙ ስለ ዝኸደ ኣብቲ ቦታ ቆፀራ ኣብቲ ጥቆም ኣሎ ከምዚ እንዳ ባር ገለመለ ኣብኣስ ቢራ ሒዙ ኮፍ ኢሉ። ሕጂ ቢራ ሒዙ ኮፍ ኢሉ እቲ ኢንተርቪው ዝቆፀሮ ሰብ ክሓልፍ ከሎ ርእይዎ እዩ ብፍንስቲራ ማለት በቲ ኣፍ ደገ ክኣቱ ከሎ ርእይዎ። ሕጂ ኮፍ ኢሎም እንዳዓለሉ እንዳዓለሉ ምናልባት ክመዝኖ ኢሉ ኸውን መስተ ገለ ከመይ ኢኻ ገለ ኢልዎስ ናይ ኣነ መስተ ዝበሃል ኣይሰትን እየ ኢልዎ። ኦልሬዲ ግን ርእይዎ እዩ እቲ ሰብኣይ። ሕጂ ያ ርእየካ እኮ እየ። ሕጂ ኖርማሊ ያ ሓደ ሓደ ግዜ ከምዚ ምስ ኮፍተ ኢለ ምስ ኣሕዋት ወይ ተፀሚኤ ማይ ገለ ሰትየ ገለ ኢሉ ንሓቂ ክንትነግሮ ናይ ኣነ መስተ ዝበሃል ኣይሰትን እየ ኢልዎ። ሕጂ እዚኣ ሓንቲ ነጥቢ ሒዙሉ ማለት እዩ። ሕጂ ንዓኣ ከም ኣብነት ክጠቅስ ስለ ዝደለኹ እየ። መደብ ሕጂ ናይ ሕቶን ርእይቶን ግዜ እዩ። ንክልቲኦም ብጣዕሚ እናመስገንኩ ማለት እዩ። ካብ ናተይ ተመክሮ ኣነ ዘጋጥመኒ ዝነበረ ንእሽተይ ክነግረኩም ደስ ይብለኒ። ዓንተበይቲ ሓውና ጠቒስዋ ነይሩ፣ እቲ ናትካ ቤብሩን ክሰዶ ከለኻስ ብጣዕሚ ኩሉ ግዜ ኣፕዴት ክትገብሮ ኣለካ ገለ ኢሉ ማለት እዩ። ትኽክል እያ። ሕጂ ኣነ ኣብ ዝሓለፈስ ብዙሕ ቤብሩን ክፅሕፍ ነይረ ማለት እዩ። ሕጂ ኣጋጣሚ ኣብ ናይ ሽፒታል ቤብሩን ክሰይደ ነይረ። ሕጂ ጌሽፕሬክ ስለ ዝነበረ ነቲ ሓላፊ እንታይ ትብለንስ ልዕሊ 15 ተምሃሮ ንደሊ ኣለና ገለ ትብለኒ። በቲ ሓደ ወገን ከ እንታይ ትብለንስ በቃ ልዕሊ 200 ቤብሩን መፂና ኣለካ ትብለኒ ማለት እዩ። እሞ ስለምንታይ ደኣኒ ከምዚ መፂኩም እንከሎስ ከምዚ ትብሊ ገለ ኢለ። ሕጂ እንታይ ኢላትኒ ንሳ፣ እቲ መፂና ዘሎ ቬቨርቡንግ ኩሉስ በቃ ቅድሚ ነዊሕ ዓመታት ዝሰርሕዎ ወይ ድማ እቲ ስእሎም ካ ከምቲ ዓንተወይ ዝብሎ ዝነበረ ንሱ ዘይከውን ስእልታት ከምዚ ኣብ ፓርቲ ኮንካ ትሰኣሎ ወይ ድማ ዘይንፁር ማለት እዩ፣ ፕሮፌሽናልስ ዘይኮነ። ሕጂስ ስራሕ ንክረኽቡ እኮ ተገዲሶም ዘይፀሓፍዎስ ከመይ ጌርና ተቐቢልና ኢና እሞ ዳሕራይ ፅቡቅ ክሰርሑልና ንፅበዮም ኢላትኒ ማለት እዩ። ሕጂ ብጣዕሚ ካብኡ ፅቡቅ ተማሂረ ኣነ ክስታይ ዘበልኮ ማለት እዩ። ንኩሎም እቶም ኣብ ስራሕ ምድላይ ዘለዉ ኣሕዋት ክኸውን ገለ ኩንሲ ማዕረ ክንደይ ኣገዳስነት ኣለዎ። ዳሕራይ ቃ እቲ ኣሳድዳ ኢላትኒ ንሳ ቃ ሕጂ ኣነ ንባዕለይ ክሳብ ሽዑ ንኩሉ ሰፐራት ገይረ ይሰዶ ነይረ። ለቨንስላፍ፣ ቬቨርቡንግ ወይ ድማ እቲ ኡንተርላገን ካልእ ማለት እዩ። ኣብ ዝበለፀ ሕጂ ንኩሉ ብሓንሳብ ጌርካ ክሰዶ ትኽእል ኢኻ። ሓንቲ ከም ሓንቲ ጌርካ ማለት እዩ። ንኩሉ እናኻይና እንደር ኣብ ሓንቲ ምስ ከፈቱት ንኩሉ ክረኽቦ። ንሕና ሕጂ ብሰንኪ እቲ ፍልጠት ናይ ኮምፒውተር ፀገም ስለ ዘለና እንታይ ንገብሮ? ንኩሉ ሰፐራት ጌርና ንሰዶ እሞ ላንግቫይሊግ እዩ ዝኾኖም ንዖም ማለት እዩ። ሓንቲ ተጠዊቖም ለቨንስላፍ ትመፅእ ብድሕሪኡ፣ ሞቲቫሲዮን ትመፅእ ብድሕሪኡ፣ ሰርቲፊኬት ሕጂ ዝሕግዙና ንደሊ ማለት እዩ። ሓንቲ መዓልቲ እንተ ዝኾነ ፃዕዳ ዘርእየና ረኺብና ብድሕሪኡ ከቢድ ነገር ስለ ዘይኮነ ሕጂ ምዮ ምሃብ የድልየና ማለት እዩ። ካልኣይቲ ክብላ ዝደሊ ኸዓ ከምቲ ዓንተበይ ንሱ እውን ጠቒስዋ ነይሩ፣ እዚ ሽዱሽተ ቬቨርቡንግ ፅሒፍካ 10 ፅሒፍካ ተስፋ ምቁራፅ ንኩላና እዩ ዝሃስየና። ምክንያቱ ኣብቲ ርእስና ሕማቅ ክስታይ ኣለና። ኣነ ከምዚ ስለ ዝኾንኩ ቋንቋ ስለ ዘይክእሉ እዮም ሪጀክት ዝብሉኒ ዘለዉ ወይ ድማ ገለ። ምክንያቱ ኣነ ብዚ ምሳይ ዘለዉ ኣዕሩኽተይ ብዙሓት ከምኡ ዝብሉ ብዙሓት ስለ ዘለዉ ኣነ ባዕለይ ሕጂስ ልዕሊ 100 ቬቨርቡንግ ፅሒፈ ተስፋ ከይቆረፅኩ ቃ ኣጋጣሚ እቶም ኣዕሩኽተይ ምሳይ ዝነበሩ እውን የተባብዑኒ ስለ ዝነበሩ ወላ ካልኦት ካ ዝሕግዙኒ ስለ ዝነበሩ ተስፋ ብዘይ ምቁራፅ ይፅሕፍ ነይረ ማለት እዩ። ሕጂ ብቲ መንገዲ ብዙሓት ይነግሩካ እዮም፣ ዋ ቢስቱ ቢሂንደር ትብሉካ፣ ዋ እንታይ ተስፋ ኣይተቁርፅ እንዲኻ ካልእ ዘይትደሊ ወይ ድማ ከምዚ ይብሉካ ኣሎ ማለት እዩ። ሕጂ ቀንዲ ነገር እቲ ንስኻ ክትመሃሮ ትደሊ ስለምንታይ ትፈልጦ ተዳ ኮንካ ተስፋ ከይቆረፅካስ ልዕሊ 200 እውን ክሰድድ ክትግደድ ኣለካ ብውሽጥኻ ማለት እዩ። Thank you ናሆም ሓወይ። ኦኬ፣ እሺ፣ የቐንየልና። ብጣዕሚ እንዳመስገንና ኢና ነዚ ፕሮግራም ዘበልኩሞ ንፌበን ንተኽለ። ኣነ ሓሓተ ሓደ ድየ ዘለውስ፣ ፕራክቲኮን ኢሎም የጀምሩኻ። ፕራክቲኮን ክትውድእ ምስ ቀረብካ ንሌረ ክንህበካ ኢና ግን ቫይተር ግበሮ ይብሉኻ። ኦኬ ኢልካ ምስ ተሰማማዕካ ኣብቲ ወርሒ 7 ወርሒ 6 ምስ ኮነ እዚ ቲትመር ላይት ኢሎም ይነግሩኻ ማለት እዩ። ሕጂ ንኸምዚኦም ዝገበሩኻስ ከመይ ጌርካ ክትሕዞም ትኽእል ወይ ኣብ ዝኾነ ነገርስ ሓገዝ ክትረክብ ትኽእል ዶ ወይ ብምንታይ ጌርካ ከተብል ትኽእል? ማለት ዓመት ሙሉእ ፕራክቲኮን ከስርሑኻ ጸኒሖም ክሳብቲ ናይ መወዳእታ መጠረሻ ሽዑ ስቲትመር ላይት ዝብሉኻ እንተኾይኖምስ ከመይ ጌርካ ከተብሎም ትኽእል? ኡንተርሽራይበን ኢልካዮም ቅድሞ ኖ ወርሒ 7 ወይ ወርሒ 6 ኢና ይብሉኻ። ኣብኡ ምስ በጽሐ ኣይተሓዘልና ከምዚ ስለ ዘጋጠመልና ይብሉኻ። እንታይ ክትገብር ትኽእል ኣብ ከምዚ? Thank you ሳሚ ሓወይ። ምስኣ ምናልባት ተኽሊኖ እንተተነጽሩልና ሕጂ መብዛሕትና ካባይ ጀሚርካ ማለት እዩ። ኣነ ሕጂ ከማን ተረዲእኒ ከምዚ ብዙሕ ምስ ሓተትካ እምበር ፕራክቲኮምሲ፣ ከምዚ ሌረ ወይ ኣውስቢልዲንግ ኮይኑ ይስምዓና እዩ መብዛሕትኡ ግዜ። ዓመት ስለ ዝሰራሕኻሲ እሶም ሕጂ ናይታ ዝሰራሕኻላ ኣርባይትሴክኒስ ጥራሕ እዮም ዝህቡኻ እምበር፣ እቲ ሰርቲፊኬት ገለስ፣ ክስታይ ኣይኮነን፣ ከምዚ ኦፊሻል ሰርቲፊኬት ኣይኮነን ድዩ? ከመይ እዩ? ንሳ እውን ተተነጽሩልና ፕራክቲኮምሲ ንኣብነት ናይ 1 ዓመት ሌረ ወይ 2 ዓመት ሌረ እንድሕር ጌርካን 1 ዓመት፣ እዚ ፕራክቲኮም እንድሕር ጌርካን ፕራክቲኮም ጥራሕ ጌርካሲ፣ ከም ሞያ ተሓሲብልካ ክትኣቱ ትኽእል ዲኻ ኣብ ስራሕ? በብዓይነቱ ነጥብታት እዩ እዚ። እዚ ሕጂ ትብሎ ዘለኻ፣ ኣሶ እንተ ደኣኒ ፈርትራክ ክገብሩልካ ዘይደለዩ ኖርማሊ ሌረ ክትገብር ተኮይንካ ኣቐዲሞም እዮም ፈርትራክ ዝገብሩልካ። ወርሒ 7 ወርሒ 6 ደንጊዮም ኣለዉ። ሶ ገለ ነገር ኣሎ ማለት እዩ። እንተ ደኣ ክፍርምዎ ዘይደለዩ፣ ምሳኻ ውዕል ክገብሩ ዘይደለዩ። ፕራክቲኮም ምስኦም ትገብር እንድሓር ኣለኻ፣ እንተ ደኣኒ ሌረ ምሳና ክነግብረካ ኢና ኢሎምኻ፣ ቀልጢፍካ ሌረ ክስታይ ክግብሩኻ ይግብኦም። እንተ ደኣ ዘይበሉኻ፣ ናይ እሶም ኣይግደዱን እዮም ንዓኻ ሌረ ከምህሩኻ። እንተ ደኣ ብኣፎም ጥራይ ኢሎምኻ ነይሮም ከዓኒ፣ ያ፣ ክትከይድ ትኽእል ኢኻ። ኦምቡድስማን ኣሎ፣ ዋላ ናይ ሌርሊንግ፣ ከምዚ ከም ቤት ጽሕፈት ኣሎ፣ ከምዚ እቲ ሕጊ ናይ ሌርሊንግ ክሕሎ ከም ዘለዎ ገለመለ ዝበሃል። ግን ንስኻ ሌርሊንግ ስጋብ ዘይኮንካ፣ ስጋብ ንሳቶም ዘይፈረሙልካ፣ ወላ ሓንቲ ነገር የብልካን ማለት እዩ። ሕጂ ኣቐዲምና በቲ ዝብሉና ጥራይ፣ ያ፣ ያ፣ ይሽክወት ገለመለ ኢሎምና ክንዓግብ የብልናን። ሌረ ክፍረም ክኽእል ኣለዎ። ከምቲ ኣነ ዝመስለኒ፣ ወላ ሓንቲ ክትብሎም ኣይትኽእልን ኢኻ። ወይ ከዓኒ ምስክር እንድሕር ነይሩካ ኮይኑ፣ ሌረ ክነግብረካ ኢና። እሞ ምሳና ጽናሕ ፕራክቲኩም። እቲ ፕራክቲኩም ከዓኒ ምስቲ ሌረ ዝተኣሳሰረ እንድሕር ነይሩ ኮይኑ፣ ቅድም ፕራክቲኩም ግበር እሞ ምሳና ሌረ ክትገብር ኢኻ እንድሕር ኢሎምኻ፣ ውዕል ከምኡ ዝብል እንድሕር ኣሎ ኮይኑ ክትሕዞም ትኽእል ኢኻ። እንተዘየሎ ግን፣ ስትሬንጅ ኦደር ወርሒ 6 ወርሒ 7 ሲ ዝፍርም ቁሩባት እዮም። ምክንያቱ ወርሒ 8 እቲ ትምህርቲ ጅምር እዩ። So, I don't know ከመይ እንታይ ከም ዝተሰማማዕካ ኣብኡ ናይ ፕራክቲኩም። ፕራክቲኩም ሞያ ማለት ኣይኮነን። ኣሎ ገሊኡ ሞያ ፕራክቲኩም ዘድልዮ። ሕጂ ንኣብነት ሕጂ ሶሲያል ኣርባይተር ክትገብር ተኮይንካ ናይ ግድን ፕራክቲኩም የድልየካ እዩ። ምስቲ ትምህርቲ ድዩ፣ ገሊኡ ትምህርቲ ኣሎ ምስ ጀመርካ ኣብ መንጎኡ ፕራክቲኩም ትገብር፣ ገሊኡ ትምህርቲ ከዓ ኣሎ ፕራክቲኩም ጌርካ ክትፀንሕ ኣለካ ንክትጅምር። ከምኡ እንተኮይኑ ካሊእ እዩ። ግን ንሌረ እንታይ ዓይነት ሌረ ከም ዝኾነ ኣይፈልጥን፣ ኣይግደዱን እዮም ሌረ ወላ ሓንቲ ስጋብ ፈርትራክ ዝገበሩልካ። ከምቲ ኣነ ዝፈልጦ። እንድዒ ተኽለ ንስኻ እንታይ ትብል ወይ እቶም ካልኦት? ምናልባት ንእሽተይ ክውስኸላ ዝደሊ ከም ሓፈሻዊ ማለት እዩ። መጀመርያ ወላ ስራሕ እውን ተቆፂርካ ፈርትራክ ጌርካ ነባሪ ኣይኮነን። ኣስራሒ ክሰጉካ ክእል፣ ኩንዲጉን ክብካ ክእል ማለት እዩ። ሕጂ እንታይ እዩ፣ ቁሩብ እንታይ ክውስኸላ ደልየ ሓንቲ ነጥቢ ኣብቲ ራእይ ርእሲ ፌቨን ዘረባ ማለት እዩ። ቢዝነስ እዩ ምሻሎ፣ ኣስራሕን ሰራሕተኛን ሲ ዘዘዋፅኦ እዩ ዝገብር። ንስኻ ዘዋፀካ ክትገብር ኩሉ ግዜ፣ ንሱ ኸዓ ዘዋፅኦ ጥራይ ዝገብር። ናይ ድንጋፀ ታሽሙ ኣይኮነን ማለት እዩ። ፕሮፊት ተግብረኒ፣ ሰብ ዘኽስበኒ እንታይ ኢሉ ንሱ ቀልጢፉ ከማን ተጓዩ ፌርትራክ ክገብረልካ ክእል እዩ። ምናልባት ሓደ ሓደ ግዜ ግን እንታይ እታ ቀንዲ ነጥቢ ክብላ ዘለኹ፣ እቲ ትፅቢት ዓንተ ወይ እውን እንታይ ንክብል ኢለ እዚ እዩ። ትፅቢት ንኣብነት ንስኻ እንታይ ትሓስብ ውሽጥኻ? ኖ፣ ናተይ ዶች እኹል እዩ። ኣነ ፅቡቅ እየ ዝዛረብ። ሓቂ ሓይሽ ንሕና መብዛሕትኡ ግዜ ሚድላይት ግን መብዛሕትና ንሕና ኦቨርስቲሜት ኢና ንገብር ናትና ስኪልስ ሞስትሊ ማለት እዩ። ኣብ መብዛሕትኡ ሰብ ኣባና እንድዒ እንታይ ካበዩ ንኣብነት ሓደ ስዊዛዊ እንግሊሽ ትዛረብ ዲኻ ትብሎ እሞ a little bit እዩ ዝብለካ። ክትዛረብ ምስ ጀመርካ ግን ልዕሊኻ ተዓፃፂፉ ክዛረብ ኢኻ ትሪኦ። ንሕና ግን እንግሊሽ ትኽእል ዲኻ ተለምካ እያ ኢኻ ትብል ማለት እዩ። ዋላ ብዙሕ ክትረዳዳእ ምሻሎ ብዙሕ ሕፅረት ከለካ ማለት እዩ። እስኻ ትሪኦ ነብስኻ ከመይ ትግምታን ንሱ እንታይ እዩ ሕጂ ንሱ ኣብ ገሊኡ ከምዛ ዝበልካያ ማለት እዩ ሳሙኤል፣ ዓመት ጌርካ ፕራክቲኩም ሌረ ከጀምሩን እዮም እንዳበልካ ከለካ ካልኣይ ዓመት ፕራክቲኩም ግበር። ምክንያቱ ወይ ቋንቋኻ ኣይኸለን ወይ ከምዚ ሕጂ ትማል ከማን ኣብ ሓደ ቦታ ዝሰምዖ ዝነበርኩ እቲ ናይ ማትስ ናትካ እኹል ኣይኮነን። ዝተፈላለየ ምክንያት ኣለዎ። ድሓር ውድድር እዩ። ካልኦት ሰባት ንስኻ ጥራይ ኣይኮንካን ሌረ ትደሊ፣ ካልኦት እውን ኣለዉ። ውድድር እዩ። ሕጂ ንስኻ ብውሕዱ እንታይ እየ ክብል ዝደሊ፣ ብቋንቋ ከምቲ ድሕር ካብቲኦም ብፍላይ ኣብ ተማሂሮም ዝዓበዩ ፍሉጥ ነገር እዩ። ግን ንስኻ ነቲ ዘለካ ሕፅረታት ብካልእ ኮምፐንሴት ክትገብሮ ክትክእል ኣለካ። ንኣብነት ብተገዳስነት፣ ኣብ ሰዓትካ ምርካብ፣ ብትጉህ ምኳን። ቴንክ ዩ ተኽሊኖ፣ ቴንክ ዩ ፌቡ። ወጋሕታ ወፂኣ መስለኒ፣ ግን እንታይ ኢላ ነይራ? ኣነሲ ስእሊ ክንድዚ ሲሪየስ ምዃኑ ሲ ኣይፈለጥኩን ነይረ። ክሳብ ክንድዚ ኣገዳሲ ምዃኑ ኣብ ሌበንስላውፍ ስእሊ ሲ ኣነ ሕጂ እየ ፈሊጠ፣ ክንድኡ ምዃኑስ ኣይፈልጥን እየ ነይረ እሞ፣ የቐኒልና፣ ሞር እውን ተገሊፁ እዩ። ብጣዕሚ የመስግን ኢላ። ሰኖ ዕድል ክበኪ፣ ሕቶ ኣለኒ ኢልክን ነርኪ? ንፌቨን ክልተ ሕቶታት ነይረናኒ። ብጣዕሚ ደስ ዝብል እዩ እዚ መደብኩም። ቀደም ክንረኽቦ ነይርና ይብል፣ ምክንያቱ ከምዚ ዓይነት ማዕዳን ምኽርን ክወሃበካ ከሎ ኣብ ትገብሮ ኩሉ ነገር ኣሳልጦ ይህልወካ እዩ። ብጣዕሚ ሓጋዚ እዩ። ስለዚ ብጣዕሚ እየ ዘመስግን። ሰኑ ማስተርስ ዲኺ ትገብሪ ዘለኺ? ዶክትሬት እንታይ ተፅንዕ ኣለኹ? እንተሓበርክዮም ፅቡቅ። እሺ። ኣራይ፣ ማስተርስ እየ ዝገብር ዘለኹ ኣብ ዩኒቨርሲቲ ዙሪክ ማለት እዩ። ኣብ ዩኒቨርሲቲ ኣስመራ ከዓ ስታቲስቲክስ ተማሂራ ኣብ ባዮስታቲስቲክስ ማስተርስ ይገብር ኣለኹ ማለት እዩ። ስለዚ ካባኺ እውን ሓደ ነገር ክንፅበ ኢና። ኣብቲ ዝቕፅል ንስኺ ክትምልስዮ ዝግባኣኪ ነገር ተሎ እውን ክንሓተኪ ኢና። የቐኒልና፣ ከምዚአን ዓይነት ሞቲቬትድ ዝኾና ዘተባብዓ ደቂ ኣንስትዮ ምህላው እውን ዓቢ ነገር እዩ ንዓና። ስለዚ የቐኒልና። ፌቡ፣ ናባኺ ክልተ ሕቶታት ነይረናኒ። ማለት ንኣብነት ድኽመትካ ክትዛረብ ከለካ ከምዚ ኔጌቲቭ ናትካ ዘይኮነስ ነቲ ናትካ ኔጌቲቭ ብፖዚቲቭ ዓይነት መልክዕ ጌርካ ቁሩብ ክትጥቕስ ኣቢልካ ነርካ። ኣንተ ቶታሊ ግን እቲ ኔጌቲቭ ዘይኮንካስ ወላ ምናልባት ወላ ከምኡ ድኽመት ዘይብልካ ከሎስ ገለ ፖዚቲቭ ነገራት ሲ ከም ድኽመት ኣምሲልካ ንዖም ክትነግሮም ትኽእል ኢኻ። ሽዑ ንሶም ከምዚ ዋ ከምዚ እንድሕር ኣለካ ዳ ደሓን ኢኻ ዝዓይነቱ ወይ ንሶም ብኔጌቲቭ ዘይተፀበይዎ ንስኻ ግን እዝን እዝን እዝስ ንዓይ ድኽመት ኮይኑ ይስማዓኒ እንተበልካዮም ዶ ይሓይሽ ማለት ብናተይ ርእይቶ ማለት እዩ። ምክንያቱ ገለገለስ ከም በዓል ንኣብነት ሲ ዶንጌ እዚ ትስእ እንድሕር ኢልካዮም ሲ ወይ ድቃስ ክፈቱ መዓት እየ እንድሕር ኢልካዮም ሲ ዋ እዚ ሰብ እዚ ደኣ እሞ ንግሆ ክመፀና ኣይክእልን እዩ። ሕጂ እቲ ድኽመትካ ክትነግሮ ከለኻስ ብፖዚቲቭ ነገር ጌርካ ክትነግሮ ከለኻ ፅቡቅ ኮይኑ ይስማዓኒ ማለት እዩ። ከምዚ ከምዝን ከምዝን ኣለኒ ግን ከምዝን ከምዝን እየ ዝገብር፣ ወይ እንድሕር ኣብ ዝኾነ ሬስቶራንት ትሰርሕ ኮይንካስ ኣነስ እቲ ንብረት ኣብ ቦትኡ ከይተመልሰ ከሎስ ከዕርፍ ኣይክእልን እየ። ቅድምሲ ኩሉ ከፀራርዮ ደስ ይብለኒ። ሕጂ ምሻሎ ገለ ነገራት ሲ ወይ ከይተወደአስ ንገዛይ ክኸድ ኣይክእልን እየ። ኩሉ ፀፊፉ ከይረኣኹስ ከምዚ ክገብር ኣይክእልን እየ። ሕጂ ምናልባት ብኔጌቲቭ ይሓስብዎ ይኾኑ ወይ ከም ኔጌቲቭ ኢልካ ንስኻ ትሓስቦ ግን ንዓቶም ናትካ ድኽመት ኣምሲልካ ግን ፖዚቲቭ ነገር ክትዛረቦም ከለኻ ፅቡቅ ኮይኑ ይስማዓኒ። ካልኣይ ብዛዕባ ናይ ደሞዝ፣ ኣብቲ መጀመርታ መዓልትኻ ሲ ብዛዕባ ደሞዝ ክትዛረብ ከለኻስ እዚ ሰብ እዚስ ዕላምኡ ንስራሕ ዘይኮነስ ንደሞዝ ኢሉ እዩ ዝመፅእ ዘሎ ዓይነት ወይ ከምዚ ማለት ዕላምኡ ወዲ ሰብ ኩሉ ዝሰርሕ ንደሞዝ እንድዩ፣ ግን እስኻስ ተመክሮ ከም ዝደለኻ፣ ክትመሃር ከም ዝደለኻ ኣምሲልካ እንተትዛረቦም ዶ ይሓይሽ? ኣብታ ቀዳመይቲ መዓልትኻስ ደሞዝ ክንደይ ኢልካ ክትሓቶም ከለኻስ ብኔጌቲቭ ዶ ኣይጥምትዎን? ብኣሉታ ጠሚቶም ሲ እዚ ሰብ እዚስ ከምዚ ኮይኑ ኢሎም ይሓስቡ ዶ? እዚአን ክልተ ሕቶታት ነይረናኒ ማለት እዩ። ኣዞ እቲ ናይ ደሞዝ እንድሕር ኮይኑ፣ መብዛሕትኡ ግዜ እስኻ ኣይኮንካን ትሓትት ደሞዝ። ንሳቶም ምስ ወድኡ እቲ ዘረባ ኣብ ደሞዝ ክኣትዉ እዮም። ኖርማሊ መብዛሕትኡ ግዜ ከዓ ንሳቶም እዮም ንዓኻ ዝሓቱኻ፣ ክንደይ ደሞዝ ሓሲብኪ መፂኺ? እንታይ ዓይነት ናይ ደሞዝ ፎርሽቴሉንግ ይበሃል ኖ? ትሓስቢ ገለ እዮም ዝብሉኺ። ፎርሽቴሉንግስግሽፕሬኽ ብዘይካ ደሞዝ እንድዒ ኣነ ሪአ ይፈልጥን እየ። ምክንያቱ ከድኪ ትፋለጥዮም ኢኺ፣ ደሞዝ ክህሉ ኣሎ። እንተ ደኣ ንሳቶም ፈፂሞም ዘይጠቐስዎ ክትሓቲ ኣለኪ። ምክንያቱ ሰርሒ ክትከዲ ኢኺ። ደሞዝ በቲ ናቶም ኣተሓሳስባ እንዲ ሕጂ ዝሓስብ ዘለኹ፣ ሕጂ ብናትና ኣተሓሳስባ ኣብ ኤርትራ ሕጂ ሓደ ሰራሕተኛ ከይዱ ስራሕ ክሓትት ከሎስ እሞ ደሞዝ ክንደይ ኢኹም ትኸፍሉኒ ክብሎም ከሎስ፣ እዚስ ዓይነት ሕጂ በቲ ናቶም ሜንታሊቲስ ከመይ እዩ? ናቶም ሜንታሊቲ ከምቲ ዝበልኩ ንሳቶም እዮም ዝሓቱኺ። እንድሕር ከይሓተትኪ ከድኪ እንታይ ደኣ ኣላ እዚኣ ደሞዝ ከይሓተተት ትኸይድ፣ ከትሕቱልኪ ክእሉ ማራ ምሻለኪ ከምቲ ቅድም ተኽለ ዝበሎ ናቶም ክስታይ እዮም ረብሓ እዮም ዝርእዩ ወድር። ሕጂ ብትሕትና እኮ ኦኬ፣ ቴንክ ዩ፣ የቐንየለይ፣ ሓንትላ ብዛዕባ ደሞዝ ኣይተዘራረብናን፣ ከመይ እዩ ናይ ደሞዝ ጉዳይ፣ ክንደይ ኢኹም ትህቡኒ ዘይኮነስ ከመይ እዩ ኸ ናይ ደሞዝ ጉዳይ፣ ብዛዕባ ደሞዝ ኣይተዘራረብናን ኢልኪ። ቀዳማይ ነገር ኣብ ነብስኺ ተኣማምነት ከም ዘለኪ፣ ካልኣይ ደሞዝ ግቡእኪ ምዃኑ፣ ወድር፣ ነግራትስ ክትሰርሕሎም ኣይትኸድን ኢኺ ዘለኺ። ዝገርመኪ ኣተሓሳስባ ናይዚ ዓዲ ከዓኒ እንተ ደኣኒ ብዛዕባ ደሞዝ ከምዚ ቁሩብ ክስታይ ዝኾንካ ኮይንካ፣ ኣነ ከመን ክመሃሮ ነይሩኒ። ናቹራል ኣይኮነን። ክመሃሮ ነይሩኒ። ደሞዝ ክትሓትት ዘለካ መሰልካ ምዃኑ፣ ወደል። ከምኡ ዓይነት ኣተሓሳስባ ብዙሕ የለን። ኣብ መወዳእታ ግን ክኸውን ኣለዎ። እታ ቀዳሚት ዝበልካ እሳ እያ፣ ከምታ ዝበልኩኺ እያ። ፐርፌክት ሰብ ስለ ዘየለ፣ እሳቶም እንታይ እዮም ክርእዩ ዝደልዩ? ንዓኻ ነብስኽስ ገሚትኪ ትኽእል እያ ዲኺ? ትፈልጢ ዲኺ ናትኪ ሓያል ጎኒ፣ ናትኪ ደኻም ጎኒ? ሕጂ ምድቃስ ገለ ኣይምበልክዎን ኣነ፣ ምክንያቱ ምስ ስራሕ ዘተሓሓዘ ነገር ኣይኮነን። እንታይ ምበልኩ ኣነ? እቲ ደካም ጎንኻ ከምዚ ሕጂ ከማን ዳንኤል ክብሎ ዝፀንሐ፣ ደኻም ጎንኻ ከም ዘለካ ወድር ከም ሰብ መጠን ምስቲ ስራሕ ዝተተሓሓዘ ግን ከዓኒ፣ ከምዚ እቲ ደኻም ጎንኻ ከማንሲ ፖዚቲቭ ሳይድ ከም ዘለዎ ጌርካ ክተቕርቦ ይሓይሽ ዝብል። ሕጂ ሰብ ኣሎ ቲም ፌክ ዘይኮነ፣ ከም ብቲም፣ ኣብ ቲም ሰሪሑ ዘይክእል፣ በይኑ ክሰርሕ ዘለዎ። ሕጂ እዚ ከማን ሕማቕ ማለት ኣይኮነን። ገሊኡ ሰብ ኣሎ በይኑ ፈፂሙ ክሰርሕ ዘይክእል፣ ኖ? ሕጂ ብፅቡቅ ጌርካ ተቕርቦ። ቲም፣ ኣብ ቲም ብዙሕ ግዜ ናተይ ሓሳባት ስለ ዘለኒ ገለ ይፍትን እየ፣ ግን በይነይ ክሰርሕ ፈፂመ ኣይሽገርን እየ። ብዙሕ ሰዓታት በይነይ ኮፍ ኢለ ክሰርሕ እኽእል እየ ኢልካ ሲ ተቕርቦ ማለት እዩ። ቴንክ ዩ ሰኑ፣ ቴንክ ዩ ፌቡ። ኦኬ፣ ኣለካ ዲ ተኽሊ ንተወሳኺ? ቁሩብ ኣብ ግምት ክነእትዎ ዘለና ኮይኑ ዝስምዓኒ ግን እቲ ደሞዝ ዳርጋ ብጣዕሚ ስታንዳርድ ዝሓዘ እዩ። ማለት ሲ መብዛሕትኡ እቲ ትካላት ከምዚ ብዙሕ እንድዒ፣ ክሳብ ክንዱ ዓማፂ ደሞዝ የለን። ማለት ሲ ሌረ ወዲእኻ ናይ ቁሩብ ፍልልይ ተዘይኮይኑ ሓፈሻዊ እቲ በብደረጅኡ ፅቡቅ ገይሮም እቲ ታሽሙ ስለ ዘትሓዝዎ እቲ ስታንዳርድ ብዙሕ ብኸምኡ እዩ ምናልባት የካትዕ። ግን ከምዚ ፌቨን ዝበለቶ ነቲ ናትካ ኮንፊደንስ እውን፣ ማለት ሲ ብታሕቲ ወይ ብትሕት ዝበለ ክሰርሕ ገለ ይግድሰኒን ገለ ምባል ከዓ ምናልባት ኮንፊደንስ ዘይብልካ እውን ከምስል ይኽእል እዩ። ኣብ ነብሱስ ኮንፊደንስ የብሉን፣ ሚዛናዊ ክኸውን ኣለዎ መስለኒ። ምክንያቱ በቲ ሓደ ወገን እውን ትረቦ ዝስሳዕ ኣብ ገንዘብ እዩ ገለ ክበሃል እዩ ምሻሎ ሚዛናዊ ክትከውን ኣለካ። ኣብቲ ናይ ኔጋቲቭን ፖዚቲቭን ብዛዕባ ነብስኻ ክትዛረብ ከለኻ ካብ ዘጋጠመኒ ማለት እዩ። ሕጂ ብኩሉ ገጻቱ፣ ከምዚ እቲ ምድላውሲ ኣዝዩ ብተፈላለየ ገጻቱ ተዳሊኻሉ ክትከይድ ከም ዘለካ። ንኣብነት ንዓይሲ፣ ካሊእ ኢለ ኣነ ጽሒፈ፣ ኦኬ፣ ናተይ ኔጋቲቭን ፖዚቲቭን ኢለ ዝሓስብዎ ነይሩ ዝጸሓፍኩ ከምቲ ዝበሎ ባዕላኒ ገለ ማለት እዩ። ግን ሓደ ዓርክኻ እሞ ኢማጂን ግበር ኢሉኒ ወይ ጎረቤትካ ንዓኻ ጽቡቅ ገይሩ ዝፈልጠካ። ሕጂ ብዛዕባ ኣማኑኤል ኔጋቲቭ ሳይድ ንገረና እንተንብሎ ወይ ሕማቕ ነገራት ጠባያስ እንታይ ምበለና ኢሉኒ ማለት እዩ። ብተደጋጋሚ ዝረአ ማለት እዩ። ከምዚ ዓርክኻ ብዛዕባኻ እንታይ ሕማቕን ጽቡቕን ክጠቅሰልና ክእል፣ ኣብ ናይ ሕሉፍ ግዜኻ ኸ ወይ ምናልባት ኣቐዲምካ ኣብ ሓደ ትካል እንተ ደኣ ነርካ፣ እታ ዝሓረቕካላ መዓልቲ ወይ ምስ ኣስራሒኻ ዝተቋየቕካላ መዓልቲ ዘክር እንተትበሃል፣ ሕጂ ንዕኡ ብኸመይ መኪትካዮ ይርእኻ ኣለዉ ማለት እዩ። ገና። ንዓኻ ዝተጨነቕካሉ መዓልቲ ግዜ ስራሕ ክትልውጦ እትደሊ ባህርያት ብዛዕባ ነብስኻ ኸ እንተ ንብለካስ እንታይ ምጠቐስካልና? ሕጂ እዚ ኩሉ እቲ ቢሄቪየራል ኢንተርቪው ዝብሎ ማለት እዩ፣ ኢንዳይሬክት ኮስችንስ ኩሉ ማለት እዩ። ከምዚ ኣብዚ ምስ ኣተወሲ እቲ ምስቲ ሓደ ሓላፊ እዩ ዝበኣሶ የበኣሶ ዶ ማለት እዩ? ኣብዚ ገዛ ምስ መፀሲ እቲ ምስቲ ሓላፊ እዩ እቲ ዝነበረ ዘበኣሶስ የበኣሶ ድዩ? እቲ ዘሕረቆ የሕረቆ ድዩ? ይመዝኖ ኣለዉ ማለት እዩ። ከምዚ ኣሎ ካልእ ከም ሕቶ ኩሉ ግዜ ንዓይ ዘይትበርሃለይ ከም ተኣሽሙ ግን ተደጋጋሚ ዝርኢ ኣብ ዝኾነ ፅሑፋት ግን፣ ንስኻሲ ካብቶም ካልእ ኣፕሊካንትስ እንታይ እዩ ፍሉይ ዝገብረካ? ነቶም ካልኦት ኣይትርእዮም ኢኻ፣ ኣይትፈልጦም ኢኻ ዘለኻ ነው። ሕጂ እንታይ ኢልካ ክትገልፆ ዶ ትኽእል? ንኣብነት ሲ ካልእ ተመክሮ እንተለካ ቀዲምካ ንኣብነት እዚ ንዝን ብልጫ ኣለኒ፣ ኣነ ተመክሮ ኣለኒ ከምኡ ኢለ እቲኦም ተመክሮ ክህልዎም ይኽእል እንድዩ። ግን ከም ጀማሪ ናይ ስራሕ ዓለም እንታይ ክትብል ትኽእል? ኦኬ፣ ሕጂ እንታይ ክትብል ትኽእል ክትብል ከለኻ ሲ ኤግዛክትሊ እንታይ እንድሕር ኢሉካ ማለት እዩ? ንኣብነት 600 ዝኾኑ ኣፕሊካንትስ ኣለውና። ካብዚኦም ከዓ 10 ቦታ ኣለና። ሕጂ ካብቶም ከባቢ 600 ሲ ንስኻ ብኸመይ ክንመርፀካ ንኽእል? ወይ ንዓኻ ካብኦም ፍሉይ ክገብረካ ዝኽእል ነገራት እንታይ እዩ? ያ። እንተ ደኣ ነቲ እዚኣ ከባድ እያ፣ ሓቅኻ ኢኻ፣ ንኩላትና ዝኸብደና እየ። ሕጂ ነቲ ናይ ኣብ ኢንዘራት እንድሕር ኮይኑ ነይሩ ገለ እቲ ዘድልየካ ኳሊፊኬሽን ወይ እቲ ዘድልየካ ነገር ምሽ ኣብኡ ይፅሕፍዎ እዮም። ሕጂ ካብኡ ሓንቲ ወይ ክልተ ነገር ተዳሊኻ ትኸይድ ባዕልኻ ከምቲ ዝበልኩኻ ንዓይሲ ንምንታይ ዝመርፁኒ ወደል ንኣብነት ሕጂ ናትካ ባክግራውንድ ክኸውን ይኽእል። ንኣብነት ሕጂ ንሕና እንታይ ኣለና ፍሉይ ክስታይ ብዙሕ ነገር ከምዚ ኣዳፕት ክንገብር ንኽእል ኢና ኣብ ዝኾነ ነገር። ምክንያቱ ካብ ካልእ ሃገር መፂና፣ ካብ ካልእ ካልቸር መፂና ኣብዚ ተቓሊስናስ ምናዳ ንስኻትኩም ኖ፣ ንስኻትኩም ሕጂ ተቓሊስኩም ቋንቋ ክኢልኩም። ሕጂ ንኣብነት እንታይ ክትብል ትኽእል ያ፣ ኣነ ich bin anpassungsfähig, ich bin ehrgeizig። ምክንያቱ ኣብዚ ዝበፃሕክዎ ሎሚ ንኽበፅሕ ሲ ብዙሕ ነገር እየ ተቓሊሰ መፅየ። ሕጂ ኣብዚ ስራሕ ከማን ሲ በቲ ዘለኒ እሱስ ክፀልወኒ እዩ። I am 100% sure። ምክንያቱ ብዙሕ ነገር ተቓሊሰ ኣብዚ ስለ ዝበፃሕኩ ምናልባት እዚኦም ኣብዚ ዓዲ ዝዓበዩ ከም ዘይገበሩ ምናልባት እዚ ናተይ ከምፅኦ ኣይክእሉ ንኾኑ ኢልካ ንኣብነት ኦደር ክተቕርብ ትኽእል። So ካብቲ ክስታይ እዩ፣ ካብቲ እቲ ኳሊፊኬሽን ዝሓቱ ካብኡ ሓደ ክልተ ነገር ተዳሊኻ ትኸይድ ማለት እዩ፣ ካብቶም ካልኦት ዝፈልየካ። ወይ ገለገሊኦም ንኣብነት ሕጂ ክኾና ክእላ ብዙሕ ዓመታት ኣብ ገዛ ሰሪሐን ቆልዓ ዓዕብየን ክምለሳ ከለዋ ናይ ደገ ተመክሮ ምናልባት ኣይህልወንን ንኸውን፣ ግን ኣብ ገዛ እንታይ ይብላ? ኣብ ገዛ ኮይና ከማንሲ ማናጅመንት ናይ ገዛ ኢኻ ትገብር፣ ምስ ቆልዑ ምስ ገለስ ብዙሕ ነገር ኳሊቲ ናተይ ሓያል ጎኒ ንኸጥሪ ገይሩኒ እዩ። ስለዚ እዚ ስራሕ ሲ ክሪኦ ከለኹ እቲ ኢንዘራት እቲ ኳሊፊኬሽን ንዓይ ዝኸውን ኮይኑ ይስምዓኒ። ምክንያቱ ዋላ ደገ ተዘይሰራሕኩን እዝን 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 ከጥሪ ክኢለ። ንእሽተይ ክውስኸላ ምናልባት እንታይ ምናልባት ቁሩብ ሓደ ሓደ ግዜ ከዓ እቲ ሲስተም ብሓፈሻ ናቶም ክንርድኦ ፅቡቅ ኮይኑ ይስምዓኒ። ማለት እዚ ንሕና I don't know ኣብቲ ናትና ትምህርቲ ሲስተም ነብስኻ ምግምጋም ወይ እዚ Selbsteinschätzung ዝብልዎ የለን። ማለት ሲ ነብስና ከም ባዕልና ሰብ ዝብለና እንተዘይኮይኑ እምበር ባዕልና ሪፍሌክት ጌርና ኣነ ንኣብነት ህርኩት እየ፣ ኣነ ሓራቕ እየ፣ ኣነ ዝሑል እየ፣ ውዑይ እየ፣ ሰብ እዩ ዝብለካ እምበር እስኻ ሪፍሌክት ትገብር ኢኻ ንባዕልኻ። ሕጂ ኣብ ናቶም ግን ካብ ኪንደርጋርተን ትግረም ኢኻ ብጣዕሚ። ንሓደ ወዲ 5 ዓመት ቆልዓ ወደይ ሪአ ሓደ ግዜ ነብስኻ ገምት፣ ንሱ ነብሱ ግምቶ ኣብ ሓደ ረው ኣነ ንኣብነት B ኣብዚ C ኣብዚ A እንዳበለ ነብሱ ግምት፣ እቲ ኣብ መምህሩ ከዓ ትግምቶ። ሕጂ ማች እንተዘይገይሩ እቲ መምህሩ ንኣብነት ኣብ ገለ መምህሩ እዚ B ማለት ማእኸላይ ኢላ ሓሲባቶ፣ ንሱ ግን ንነብሱ A ሪኣ። ስለዚ ነብሱ ኦቨርስቲሜት ገይርዋ ኣሎ ማለት እዩ። ሕጂ እንታይ ማለት እየ? ኣብ ነዊሕ ፕሮሰስ ንሶም እፈልጥዮም ንኣብነት ኣብ ምንታይ እዩ ንኣብነት ጌዱል ዝኽልወካ ክእል ስኻ ካብ ሰብሲ ስታንዳርድ ኣሎ። ሕጂ ኖ ስታንዳርድ ሰብሲ ዓቕሊ ክበሃል ከሎስ ሓደ ሓፈሻዊ ስታንዳርድ ኣሎ። እስኻ ግን ብውሽጥኻ ብጣዕሚ ዓቕለኛ ምዃንካ ወላ ሰብ ፀሪፍካ ከማን ግብረ መልሲ ዘይትህብ ዓይነት ሰብ እንተኮይንካ ደኣ ትተኣመን ኮይንካ ኣነ ብጣዕሚ ጌዱል ድዩ ዘለ ወይ ከዓ ፍሮይንድሊ ክትከውን ትኽእል ስኻ ሕውስ ብዘይገድስ ታሚል ድዩ ኣልባንያ ድዩ ገለመለ ወይ ፈርኡርታ ኢለ ዘይብልካ ጸሊም ድዩ ጻዕዳ ድዩ ገለ ብዘይገድስ መሳርሕተይ መሳርሕተይ እዩ። ወይ ኣውስዳወር ማለት ሕጂ ንነዊሕ ሰዓታት ዋላ 10 ሰዓት ክሰርሕ ትኽእል፣ ዋላ ኣብ ገሊኡ ፍሉይ ኬዝ ኮይኑ ከምዚ ሕጂ ኮሮና መጺኡ ኣብ ፍሌገ ዝሰርሓ ዝነበራ ምናልባት 24 ሰዓት ዝሰርሓሉ እዋናት ክመጽእ ይኽእል እዩ። ከምኡ ዓይነት ኣውስዳወር ተሊካ ብጣዕሚ ኣውስዳወር ኣለኒ ክትብል ትኽእል ኢኻ። እንታይ ማለት እዩ? ብፍሉይ ንሕና ሪፍሌክት ስለ ዘይንገብሮ ኣብ ዓድና ትሕቶ ኮሚሽ እዩ ማለት ሲ እንታይ ኢኻ ካብ ካልኦት ፍሉይ እንታይ ፈልጦም እቶም ካልኦት ኣነ እሞ ብኸመይ ክትብል ትኽእል ኢኻ። ኣብዚ ግን ኣብቲ ትምህርቲ ሲስተም ናቶም ኣንከር ዝገበርዎ እዩ። ነብስኻ ምግማት ዳርጋ ልክዕ ከምቲ ካልእ ኖተ ኣብ ማትስ ድዩ ንሕና እንታይ ኢና ንብል ኣብ ማትስ ንፉዕ እየ፣ ኣብ ፊዚክስ ሕማቕ እየ፣ ባዮሎጂ ከምዚ እየ ገለ። ንሶም ግን ዋላ እዚ ሶሻል ኮምፒተንስ ናቶም ወይ ናይ ኮንሰንትሬት ገብሩ ድዮም ወይስ ቀልጢፍካ ኣብ ሌን ከም ትኸውን ኢኻ። እዚታት ኩሉ እንዳረኣይዎ ምስቲ ኳሊፊኬሽን ምስቲ ካብ ታሕቲ ጀሚሩ ስለ ዝመጽእ ኣይ ቲንክ ንሶም ዝያዳ ነብሶም ክግምቱ ወይ ነብሶም ክመዝኑ ዝያዳ ክእሉ። ክውስኸላ ነዚኣ ቁሩብ ካብቶም ካልኦት መወዳድርትኻ ወይ ኣፕላይ ገይሮም ዘለዉ ሲ ብኸመይ ትበልጽ ኢሎም ድሕሪ ሓቲቶምኒ። እቲ ዓንተወይሲ ተኽለ ጠቒሱ ነይሩ ከምዚ እቲ ዕዳጋ ናይቲ ስራሕ ዕዳጋ እንድዩ። ሕጂ ናብቲ ዕዳጋ ክትከይድ ከለኻ እቲ ትሽምቶ ወይ ከዓ እቲ ትሸጦ ክትፈልጥ ኣለካ ማለት እዩ። ቀደም እቲ ኣፕሊኬሽን ክፀሓፍ ከሎ ከምዚ ተመክሮ ኣለኒ፣ ከምዚ ክእለት ኣለኒ፣ ከምዚ ፍልጠት ኣለኒ፣ ክንድዚ ዓመት ኣብ ከምዚ ቦታ ሰሪሐ ገለ ኢልካ ኢኻ ትፅሕፎ ነርካ። ሕጂ ግን ገለ መልክዑ እንዳቀየረ ኢኻ ከይድ ኣሎ። ኣብቲ ኢንተርቪው እንተበፂሕካ ብፍላይ ነዚ ትካልኩም ከምዚ ክገብረልኩም እየ፣ ኣብዚ ትካልኩም ከምዚ ዓይነት ለውጢ ከምፅእ ኣለኒ፣ ነዚ ትካልኩም በዚ መንገዲ ኣመሓይሸ ከምዚ ክገብረልኩም ክኽእል እየ። ሕጂ እዚኣ እታ ክትፈልጣ ዘለካ። ነዚ ንክትምልስ ከዓ እቲ ትካል እቲ ዘለዎ ዌብሳይቱ ብግቡእ ኣንቢብካ ክትከይድ ክትክእል ኣለካ። ድሓር ኣብኡ ተዓፃፂፍካ ከምዚ ክሰርሓሉ ክእል እየ፣ ነዚ ትካል ከምዚ ከበርክተሉ ክእል እየ፣ ከምዚ ክእለት ስለ ዘለኒ ከዓ ኣብ ከምዚ ከምዚ ኣብ ከምዚ ከዕውተኩም ይኽእል እየ፣ ከምዚ ተመክሮ ስለ ዘለውን ነዚ ከምዚ ስለ ዝፈልጦ ብቐሊሉ ተዓፃፂፈ ኣብቲ ስራሕ ክወሃሃድ ይኽእል እየ ኢልካ ኢኻ እታ ብልጫኻ ክትነግሮም ዘለካ ማለት እዩ። ተረዲኤካ ኣለኹ። ንሱ እዩ በቃ። ግን እቲ ገለ ከምዚ ኮንፊውዝድ ዝኸውን ሰብ እውን ኣሎ እንዲ ንምባል እዩ። ሕጂ ብሓፈሻ እቲ ግድን እዩ እቲ ንዓኻ ንስኻ ክትብሎ ንስኻ ትኽእሎ ኢኻ ክትነግር። እንታይ እዩ ዝፈልየካ እንተ ኢሎምኻስ ግን ከምዚ እቲ ሕቶስ ኮሚሽ ይኾነካ ሓደ ሓደ ግዜ እንታይ ይፈልጦም እየ ኢልካ ክንዲ እንታይ እሞ ኣነ ፈልጦም ንዕኦም ኣብ ክንዲ ምባል ሲ ንኩላትና ግልፂ ንክኸውን እዩ እምበር ልክዕ እቲ መልሲ ካብዚ ትብልዎ ዘለኹም ኣብቲ ናትካ ኣቲኻ ኢኻ ትዛረብ። ነቲ ናትካ ክእለት ሲ ዝያዳ ክተጉልሖ ክትክእል ኣለካ። ኣንቢቦሞ እንድዮም ዝኾኑ ፅሒፈ እንድየ ዘለኹ ኢልካስ ኣይትሰከፍ። እታ ሕቶ እንድሕር መፅያ ዳይረክት ኣቲኻ ልክዕ ብልክዕ ክትነግሮም ትክእል ኣለካ። ክእለት ኣለኒ ኢልካ ኩሉ እቲ ክእለትካስ ደፊርካ ንገሮም። ድሓር ስራሕ ዓለም ቀሊል እዩ፣ ክሳብ ትረኽቦ እዩ ፀገም እምበር እቲ ትምህርቲ ዓለም እዩ ዝኸፍአ፣ እቲ ሞያዊ ዓለም እዩ ዝኸፍአ። እንድሕር ስራሕ ኣቲኻ በቃ ሓንሳእ እታ ቅርፂ ከርእዩኻ እዮም። ካብኡ ስነ ስርዓት ጌርካ ግዜኻ ሓሊኻ ከምቲ ኩሉ እቲ ዝበሎ ፅፈት ድዩ ገለ ምሕታት ተዋሂድካ ምስራሕ ስለ ዝኾነ ፀገም የብሉን። ሕጂ እቲ ኣዘራርባስ ከምኡ ክኸውን ኣሎ እሞ ኣነ ከምዚ ተመክሮ ኣለኒ እንዲ ከምዚ ተማሂረ ከምዚ ሰሪሐ ደይኮነስ ነዚ ስራሕኩም ከምዚ ክገብረሉ ክእል እየ፣ ከምዚ ክንገብር ንኽእል ኢልካስ ፑሽ ክበሮም ሽዑ እዮም ዝያዳ ቀርቡኻ ዝኽእሉ ማለት እዩ። ክንሓልፈን ዘይደሊ ሕቶታት ኣሎ። በዚ ኣጋጣሚ መምህር ሰሎሞን ኣብዚ ምህላው እውን ፅቡቅ እዩ፣ ናብ ብዙሕ ስራሓት ስለ ዝሰርሕ። ሃብቶም እየ ዝበሃል። መጀመርያ ብጣዕሚ እያ ነመስግን ኣብዚ ከምዚ ዓይነት ምስ ናትኩም ብቕዓትን ገለን ተመክሮን ዘለኩም ክንመሃር ምኻልና ከየመስገንኩ ክሓልፍ ኣይደልን እየ። ኣነ ክሓታ ድልየ ዘለኹ ክልተ እንድየን። ከምዚ ኣብ ገለገለ ዝርርብ ናይ ስራሕ ድዩ ከዓ ናይ ሞያ ድዩ ገለስ እንታይ ይብሉ? ኣብ ናይ ስራሕ ዝርርብ ወዲእኻ ገለ እንታይ ይብሉኻ ኣሎ? ከምዚ ደሞዝካ ክንደይ እዩ ግን ከዓ ደረጃኻ ከምኡ ኢሎም ዝሓቱ ኣለዉ። ንዓኻሲ እቲ ደሞዝካስ ክንደይ ኢሎም ሓቱኻ። ሕጂ እንድሕራ ሞያ ዝወዳእኻ እንድሕራ ኮንካ ኣብ ጎግል ኣቲኻ ሓደ በዚ ሞያ ዝወዲኡ ክንድዚ ዓመት ተመክሮ ዘለዎ ክንድዚ ክንድዚ ደሞዝ ኣለዎ ድብል ኣሎ። ግን ኣብ ስዊዝ ሙሉእ ናብ ካንቶን ናብ ካንቶን ይፈላለዩ። ዋላ ካብ ፊርማ ናብ ፊርማ ከማን ይፈላለዩ። ሕጂ ሹር ኣይትኸውን ኢኻ። እንድሕራ ሞያ እንድሕራ ወዲእኻ ንኣብነት ሓደ ኣብ ኮኽ ዝወደአ ሞያ ዝወደአ ካብ መጀመርያ ክጅምር እንድሕራ ኮይኑ ብደይ ተመክሮ ደሞዙ ካብ ክንድዚ ክንድዚ ዝበፅሕ ዝብል ኣብ ጎግል ኣሎ። ግን ልክዕ ብልክዕ እሱ ይኮነን። ኣብ ገለገለ ትሒቱ ፀንሕ፣ ኣብ ገለገለ ካ ይልዕል እዩ። ሕጂ ደሞዝካ ክንደይ ኢሎም ዝሓቱኻ ሲ ነዚ ብኸመይ ክትፈልጦ ትኽእል? ካልኣይ ከዓ ሞያ ደይ ገበርካ ከምዚ ሂልፍስ ኣርባይተር እንድሕራ ኮንካ ተሓጋዝ ጥራይ እንድሕራ ኮንካ ከዓ ከምኡ ኣሎ። ሞያ የብልካን ብቕዓትካ ክንደይ ምዃኑ ገለ ብልክዕ ዘይትፈልጥ ከምዚ ኢሎም እንድሕራ ሓቲቶምኻ እንታይ ክትብል ትኽእል? እቶም ጸዓዱ ይከራኸሩ እዮም ኣብ ደሞዝ ዋላ እቲ ስኬል ይሃሉ ካብ ክንድዚ ክሳብ ክንድዚ ከምቲ ዝበልካዮ ኣብ ድላዮም ተዓፃፂፎም ስለ ዝኣትዉ እዮም መስለኒ ይከራኸሩ እዮም። ኖ ክንዲ ዝተዘይከፊልኩም ኣይሰርሕን የብሎም እዮም ዋላ ተቐቢሎሞም ከሎ። ሕጂ ምስኮም እዮም ደሞዝ ኢሎም ኩሉ ግዜ ዝሓቱ ንሶም ከማን። ፅባሕ ንጎ ሽግር ከይተምፅኣሎም እታ ናይ ደሞዝ ከነፅርዋ ደልዮም። ምክንያቱ ድሕሪ ምስ ሰራሕካ ወይ ወስኹን ወይ ክኸዱ ከይትብሎም ምኾኑ። ሕጂ ኩሉ ግዜ ደሞዝ ይሓቱ እዮም። ኣነ ብክንዲ እዚአ ዝሰርሕ ይብሉ። ኣብ ካልእ እውን ክረኽቡ ይኽእሉ፣ ኣብ ካልእ እውን ኣፕላይ ገይሮም ይኾኑ። ክልተ ሰለስተ ኣርባዕተ ኢንተርቪው ይህልዎም፣ ይተዓፃፀፉ ስለ ዝኾኑ እዮም። ከምቲ ዝበልካ ከዓ ካብ ካንቶን ናብ ካንቶን፣ ካብ ትካል ናብ ትካል ይፈላለ ገለ ደሞዝ። ንሕና ብከምዚ ኢና ነስርሓካ ብሉካ ፈቲኻ ትኣትዋ። ኖ ደሞዝ ውሒድኒ ኣሎ ከምዚ እንዲልካ ከዓ ገዲፍካ ክትከይድ ከዓ ምርጫኻ ናትካ እዩ። እታ ስኬል ፈሊጥካ ካብ ክንዚ ናብ ክንድዚ ካብ 3,000 ክሳብ 4,000 እንድሕር ኮይና ኣብኣ ትተዓፃፀፍ ንስኻ ድማ። እቲ ምንጋርሲ ኣይትሰከፍ። ከመይ ገይረ እንዲ ክነግሮም ኣይትበል። ዳይሬክት ከድካ ጥረግ ኣቢልካ ትነግሮም። ማለት ሲ ንዓኻትኩም ጥራይ ኣይኮነን። ዋላ ኣብዚ ዓዲ ሕጂ ብዙሕ ተመክሮ ዘሎ፣ ኣብዚ ዓዲ ዝተወለደ ዝዓበየ ኣብ ደሞዝ ክመፅእ ከሎ ኩሉ ግዜ ገለፅ። ሕጂ እንታይ ኣሎ ኖርማል እንታይ ይብሉካ፣ እታ ደሞዝ ቁሩብ ኣልዕል ኣቢልካ ኢኻ ትነግሮም። ድሓር ንሳቶም ቁሩብ ከውሕዱልካ እዮም፣ ድሓር እቲ ትደልዮ ደሞዝ ክወሃበካ እዩ ይብሉኻ። ሓደ ሓደ ግዜ ከዓ ኣሎ እንተ ደኣ ኣልዕል ኣቢልካዮ ደሞዝ ትሮፖ ልዒሉ ኢሎም ኣይቆፅሩኻን ይኾኑ። ሕጂ ኩሉ ግዜ ከምዚ ክትብሎ ኣይትኽእልን ኢኻ። ከምዚ ሰሎሞን ክብሎ ዝፀንሐ ርኢኻ ካብዚ ናብዚ ኣብ ደረጃ ኣሎ እንታይ ክገብር ሕሸኒ ኢልካ ክትማኸር ተኽኢልካ ቅድሚኡ ምስ ከምኡ ዓይነት ስራሕ ዝሰርሕ ሰብ ደሞዙ ክነግረካ ዝኽእል ምናልባት ወይ ገቨርክሻፍት ኣለዉ። ገቨርክሻፍት እንታይ ብከምዚ ናይ ማሕበር ናይ ከምዚ ናይ ሰራሕተኛ ዓይነት እዮም። ንሳቶም ከማን ኣለዎም ከምዚ ሓደ ሓደ ሓበሬታ ከማን ክቡኻ ክእሉ እዮም። እንተ ደኣ ፈፂሙ ኤክስፒሪየንስ ዘይብልካ ኮይኑ ኣብዚ ዓዲ ተመክሮ ናይ ስራሕ እሞ ክትሰርሕ ደሊኻ ከምታት እንዳገበርካ እዩ። ግን ንኩላትና እዩ ቁሩብተይ ከምዚ ዝበሎ ምሙጋት ኣሎ ኩሉ ግዜ ኣብ ደሞዝ። ደሞዝ ከዓ ብዛዕባ ደሞዝ ኣብዚ ዓዲ ሰብ ስለ ዘይዛረብ። ኣነስ ሓንቲ ሕቶ ኣላትኒ ምሻሎ፣ ብዙሕ ግዜ ክሓተኩም ሓሲበስ ኣጋጣሚ ሎማዓንቲ ምዛ ናይ ደሞዝ ትኸይድ እያ። ከምዚ ኣብ ገዛኻ ምሻሎ፣ ከምዚ ቴክ ኣወይ መግቢ ምስራሕ ወይ ኣብ ገዛኻ ኮይንካ ቢዝነስ ተካይዶ ብኸመይ ከመይ ጌርካ ክትገብር ትኽእል ወይ ብዙሕ ፌበን ብዝያዳ ምስ ናይ ትርጎማ ገለ ስለ ትሰርሕሉስ እንታይ እንታይ ክትገብር ትኽእል? ኣብ ገዛኻ ኮይንካስ ንሕና ዘይንፈልጦ ብዙሕ ዓይነት ቢዝነስ ዝካየድ ኣሎ። ካብቲ ደሞዝካ እንዳተቆረፀ ድዩ ወይ ገለ ገለ? ሕጂ እዚስ ሰኣን ምፍላጥናስ ብዙሕ ክንገብሮ ዝግብኣና ዝተርፈና ኣሎ። እዚስ ከመይ ሓበሬታ ኣፍልጦ ዘለዎ ሰብ ወይ ገለ ክትሕብሩና? ናትኪ ቢዝነስ ዲኺ ክትገብሪ ደሊኺ ትብሊ እዋ፣ ዘለኺ? ንኣብነት ሕጂ ከምዚ ቴክ ኣወይ መግቢ ምሻሎ ትሰርሕ ባዕልኻ ኣብ ገዛኻ፣ ሽዑ ካብቲ ናትካ ንኣብነት ሎማዓንቲ ዝሰራሕካዮ ካብኡ ይቆረፀልካ ደሞዝ። ሕጂ እዚስ ከምኡ ኣሎ። ብቀዳማይ ኣብ ቤት ትምህርቲ እንዳተምሃርናስ ከምኡ ኢላ መምህርና ሓቲታትና፣ ከምዚ ክእለት ተሊከስ ከምዚ ክትገብሪ ትኽእሊ ኢኺ ገለ ኢላ። ሕጂ ብዝያዳ ከዓ ኣነ ፅቡቅ ኣፍልጦ የብለይን። ሕጂ ጃስት ክሓተኪ ብፍላይ ፌበን። ኣሶ ብዙሕ ኣፍልጦ የብለይን እንድዒ ናቱ ቢዝነስ ዝገብር። ኖርማሊ ከምዚ ናይ ምትርጓም ዓይነት ሓደ ሓደ ናተይ ቢዝነስ ስለ ዝኾነ፣ እታ ሓንቲ ኣነ ዝፈልጣ እስኺ ከትሪንግ ትገብሪ ወይ እዝዙልኪ እስኺ እቲ ገንዘብ ቀዳማይ ነገር ክትዳልው ኣለኺ። ከምዚ ወግዓዊ ዝኾነ ቅብሊት ምሽ ኣለኪ ምእንቲ እቶትኪ ክፍለጥ። ድሓር እቲ እቶትኪ ኣኪብኪ ከዓኒ ድሓር ኣብቲ ብሶሻል እንድሕር ኮይኑ ንሳቶም ክፈልጡ ኣለዎም ክንደይ እቶትኪ። እንተ ደኣ ካብ ሶሻል ወፂኺ ኮይንኪ ከዓኒ ከም ስርዓት ሒዝኪ ድሓር ኣብ ግብሪ እዋን ክትሕተሲ ስለ ዝኾንኪ ወይ ከዓ ካብ 2,000 ንላዕሊ እንተ ደኣኒ 2,000 ገለ ናብ ዓመት እንተ ደኣ ተእትዊ ኮይንኪ ናይ ጥሮታ ገንዘብ ክትከፍሊ ስለ ዝኾንኪ ኣብቲ ናይ ጥሮታ ክትምዝገቢ ኣለኪ። ኦደር ከም ሴልፍስሽቴንዲግ፣ ከምዚ ነፍሳ ክኢላ ትናበር ሰብ ኢልኪ ከምኡታት ክትገብሪ ኣለኪ። እቲ ኣገዳሲ ዝኾነ ወግዓዊ ንክኾነልኪ ቅብሊት ንክህልወኪ ቅብሊት ክትቅርብ ኣለኪ። እቲ እቶትኪ ከዓኒ ክተመዝግብዮ ኣለኪ ምእንቲ ድሓር ኣብ ናይ ግብሪ እዋን ፀገም ከይመፀኪ ወይ ገለ። ኦኬ፣ ኣነ ሕጂ እንታይ ማለት እየ፣ እቲ ሓሳብ ምናልባት ነጥር ኣቢለ የቕረብኳን። ሕጂ ነዚ ሓሳብ እዚ ምስ ኣመሃራትኒ ኣነ ተቐቢለዮ። እሳ ከም ዝበልክዮ ከምኡ ኢኹም ኢላትኒ፣ ግን ኣበይ ኬድካ ትሓትት፣ ሓቲትካ ከ መን ኣካል እዩ ክምልሰልካ ዝኽእል? እንታይ ክትሓቲ? ሕጂ ኣነስ ንኣብነት ንሼፈይ ድየ ክሓቶ ነቲ ናተይ ናይ ሶሻል ኣምት ዝበሃል ናተይ ሽሙ ሼፍሲ ንዑ ድየ ሓቶ ኣነ ከምዚ ከምዚ ስራሕ ክእለት ኣለኒ ክሰርሕ ይኽእል እየ ከምዚ ናይ መግቢ ወይ ገለ ሕጂስ ኣብ ገዛይስ ከምዚ ክገብር ክእል ኢለስ ንዑ ድየ ክሓቶ ዝኽእል ወይስ ንበሮን ድየ ክሓቶም ወይ ኣብዚ ዙሪክ ብፍላይ ዘለናዮስ ኣበየ ክገብር ዝኽእል እዚ ኣይፈለጥኩን። ሕጂ እንታይ ኢላትና ከዓ ከይፈለጥክ እንተጌርክስ መቕፃዕቲ ክመፀኪ ይኽእል እዩ፣ ማዕረ ወረቐትኪ ክሕድጉ ክኽእሉ እዮም፣ እቲ ኣታዊትክስ ሰሪቅ ክትሰርሒ ኣለኺ ተባሂልኪ ገለ ኢላትኒ። እሱ እየ ዝብለኪ ዘለኹ። ያ ከምኡ እኮ እያ ክትብለኪ ፀኒሓ ሙና። ንስኽሲ ብወግዒ ኦፊሻል ዝኾነ ሓበሬታ ስኽ ትብለኪ ንሸፍኪ ድዩ ነቲ ዝኾነ ምስቲ ምሳኺ ማለት ሕጂ ሶሻል ተለኽሲ ግድን ክትሕብር ኣለኪ ናትኪ ስራሕ ትገብሪ ከም ዘለኺ ብኢደ ዋኒን ክትገብርዮ ነገር ግን የቕፅዓኪ እዩ እያ ክትብል ፀኒሓ። እሳ እያ እታ ዝመለሰትልኪ። ኦኬ። ኣሃ፣ እሞ ንሸፍ እየ ክሓቶ ነው? ንሸፍኪ ክትሓትያ ትኽእል ኢኺ፣ ግን ሸፍኪ ክተፍቅደልኪ ዘይኮነሲ ሓበሬታ ንክትህበኪ ናበይ ትካል ከድኪ ኢኺ ንኣብነት እቲ ናይ ጥሮታ ክትምዝገቢ ትኽእሊ፣ ኣበይ፣ ከመይ እቲ ቅብሊታት ሲ ብኸመይ ክትሕዝዮ ከም ዝኾንኪ ስራሕ ንክትሰርሒ ሸፍኪ ክተፍቅደልኪ የብላን። ወይ ከዓኒ እንተ ደኣ ከከም ካንቶን እዩ፣ እንተ ደኣኒ ስራሕ ንክትሰርሒ እሞ እቲ ካንቶን ከፍቅደልኪ እንድሕር ኮይኑ ኣብ ካንቶን ከድኪ ክትሓቲ ኣለኪ፣ ግን ኣይመስለንን ናትኪ እንድሕር ኮይኑ እስኺ እቲ ኣገዳሲ ዝኾነ እስኺ እቲ ትሰርሕዮ እቲ እቶት ክትነግሪ ኣለኪ ክንደይ ምዃኑ። እታ ሸፍኪ ግን ኣይትስርሒ ወይ ክትሰርሒ ኣይትኽእልን ኢኺ፣ ትኽእሊ ኢኺ ትብለኪ ኮይኑ ኣይስምዓንን፣ ንሳ ኣይኮነትን ተፍቅደልኪ። እቶም ገንዘብ ዝህቡኪ እንድሕር ኮይኖም ካብ መጀመርታ ኣትሒዝኪ እቲ ቅብሊታት ንፁር ክኸውን ኣለዎ። ክንደይ እቶትኪ፣ ክንደይ ኣእቲኺ፣ ክንደይ ኣየእተኽን። ኦኬ፣ እንታይ ነይራትኒ ሕቶ ምስልኪ ፌቡ ወይ ተኽለ? ንኣብነት ከምዚ ክብድ ዝበለ ሕቶ ተሓቲቶምካስ ካብ ገለ ኢልካ ነዊሕ ትፀንሕ ወይ ድማ ኣይፈለጥኳን ኢልካ ቀልጢፍካ ትምልሲ፣ ብኸመይ ዓይነት ቲፕ ክስታይ ትሪክ ጌርና ኣብ ሌንክን ክንገብሮም ንኽእል? ጉተ ፍራገ ወይ ዝኾነ ነገር ከምዚ ቁሩብ ነቲ ትርር ዝበለ ሕቶስ ወይ ንክርስዕዎ ድዩ ወይ ንዓኻ እውን ቁሩብ ንምሕሰብ ግዜ ገቪነ ንክትገብርስ እንታይ ክትገብር ትኽእል? ካልእ ዓይነት ቲፕ ተሎ ኣብነት ኣነ ሕጂ ከምዛ ብኣይ ማለት ከም ሓበን ጉተ ፍራገ ገለ ኢለስ ቀልጢፈ ኣብ ሌንክን ክገብሮም ይኽእል ዝብል ኣተሓሳስባ ኣለኒ። ካልእ ኸ ከመይ ዓይነት ሓሳባት ኣሎ ወይ ኣገባብ ኣሎ? Ich weiß nicht። ሓደ ሓደ ግዜ ከምዚ ኤርሊኽ ኮይንካ እንታይ ዝበሃል፣ ሓቂ ኮይንካ? ሓቂ፣ ያ። ኦኬ፣ ያ፣ እዚኣ ስ ክሓስበላ ኣለኒ፣ da muss ich überlegen ክትብልዮም ትኽእሊ ኢኺ፣ ተረዲኡኪ? ክትምልስያ እንድሕር ዘይትደሊ ኮይንኪ ግን ክእለት ክህልወካ ኣለዎ። ኣነ ከምኡ ክእለት እምነት የብለይን። ከምዚ ነቲ ናቶም ዘረባ ስጥ ወይ ኣቢልካ ናብ ካልእ ተትዎ ይብሉ። ሓቂ ዘረባ ኣነ እዛ ኣይክእላን እየ። ምናልባት ክእለት ዘለዎም እንድሕር ክምልሱላ ክኢሎም። ግን ኣነ ሓቂ እየ ዝብል። እንተ ደኣ ገለ ሓቲቶምኒ፣ gute Frage፣ ኦኬ፣ muss mir das überlegen፣ ገለ ድሓር ከምኡ ምስ በልኪ ከም ገለ ከም ካልእ ክሓቱኺ ይፍትኑ ማለት እዩ። ካልእ ከም ካልእ ገይሮም እታ ሕቶ ክሓቱኺ ይፍትኑ። እሞ ክንዓጹ፣ ነዊሕ ጌርና ሕጂ፣ ንኩልኩም ኣዚና ኢና ነመስግነኩም። ፌቡ፣ ተኽሊኖ ስለቲ ዝሃብኩምና ሓበሬታ፣ ከምኡውን ዳኒ መምህር ሰሎሞን፣ በዛ ኣጋጣሚ ነቲ ዝሃብኩሞ ተወሳኺ ሓበሬታ፣ ኩልኩም እዞም ኣብዚ ሕቶታት ኣልዒልኩም ክንዛተ ዝጸናሕኩምን እቶም ክሰምዑ ዝጸናሕኩምን። እምበኣርከስ ክቡራንን ክቡራትን ተኸታተልቲ መደብ ሬድዮ ብርሃን፣ ንሎሚ ኣዳሊናዮ ዝነበርና ትሕዝቶ እዚ ዝሰማዕኩሞ እዩ ነይሩ። ኣብ ዝመጽእ ወርሒ ብኻልእ ክሳብ ንራኸብ ሰላምን ጥዕናን ንምነየልኩም። ምስዚ ሎሚ ዘዳለናዮ ኣርእስቲ ዝተኣሳሰር ይኹን ካልእ ኣገዳሲ እዩ እትብልዎ፣ ኣብ ገጽ ፌስቡክ ወይ ዩትዩብ ሬድዮ ብርሃን ክትጽሕፉልና ከም እትኽእሉ ብምሕባር ክንሰናበተኩም። ሰሰናዩ። ስራት ልበይ።